ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደናን ነቲ ዝጠብቀና ሓጢኣትን ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸኣ ብትዕግስቲ ንጉየ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰን ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን የሱስ ንጠምት። ምእንቲ ከይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ብሩኽ እግዚኣብሔር ኣምላኽና፣ ስለዛ ንግሆ እዚኣ ድማ ነመስግነካ ኣሎና። ፍታውካ ኮይኑ እዛ ዕድል እዚኣ ዝሃብካና፣ ዕጫና በዛ መዓልቲ እዚኣ ኣብ ቤትካ ክንውዕል ስለ ዝኾነ ተመስገን። እዚ ድማ ብኸምኡ ዝመጽእ ነገር ኣይኮነን እሞ፣ ኣምላኽ ስለ ዘኽኣልካናን ልብና ድማ ስለ ዘደለኻዮን ተመስገን። ሕጂ ድማ ከም ልማድካ ኣምላኽ ክትዛረበና ንጽሊ ኣሎና። ነፍሲ ወከፍ ቃል፣ ነፍሲ ወከፍ ንዛረባ ዘበለት፣ እነንብባ ዘበለትን እንሰምዓ ዘበለትን ቃል ኩላ ንምልዋጥ ክትኮነልና ጎይታ ንጽሊ ኣሎና። ልቢ ህዝብኻ ንስኻ ጥራሕ ትፈልጥ እሞ ኣምላኽ፣ ንነፍሲ ወከፍና ካባይ ጀሚሩ ዘድልየና በዚ ንግሆ እዚ ንስኻ ትፈልጥ ኢኻ እሞ፣ ኣምላኽ ከከም ዘድልየና ክትምህረናን ክትግስጸናን ክትምዕደናን ንጽሊ ኣሎና። ንስኻ ተዛሪብካ ቃልካ ሰንዲኻ ከየስለጠ ኣይምለስን እዩ እሞ፣ ኣምላኽ ርድኣና ምስ ቃልካ ክንሰማማዕ። ኣብቲ ዝገሰጸና ነገር ኣሜን ክንብል፣ ኣብቲ ዘተባብዓና ነገር ኣሜን ክንብል፣ ኣብቲ ናብ ሓድሽ ነገር ከሰጋግረና ዝደሊ ቃል ድማ ኣሜን ክንብል ክትርድኣና ንጽሊ ኣሎና። ጎይታ ስለ ዝረኣካና ተመስገን። እዚ ድማ ስለ ሽም የሱስ ክርስቶስ ህያው ሽም ክትብል። ውሉድ ኣምላኽ ዝብል ትምህርቲ ኢና ንርኢ ዘለና። ሕጽር ዝበለት እያ ክትህልወና ግዜ ሎማዓንቲ። ኣምላኽ ምኽንያት ኣለዎ ኢለ ይሓስብ፣ ሓደ ርእሲ ክምህረና እንከሎ። ኣብ ዓለም ብዙሕ ሽም እዩ ዘለና። ሰባት ብዝተፈላለየ መንገዲ እዮም ዝጽውዑና። ገሊኦም ጴንጠ ይብሉና፣ ገሊኦም ብመንፈስ ይብሉና፣ ገሊኦም ገለ ይብሉና። እቶም ገሊኦም ብቕንዕና እዩ። ካብ ምሒር ፍርሓት ዝተላዕለ ፍሉይ ነገር ኣብ ማሕበር ኣምላኽ ከም ዘሎ ስለ ዝርድኦም እዮም፣ ብፍርሓት እዮም ዝተወሰነ ዝተፈላለየ ቃላት ዝልጥፉልና። እቶም ገሊኦም ከኣ ብንዕቀት እዩ። እቶም ናይ ዝገርመኒ ነገር ከኣ፣ እቶም ሳልሳይ ጉጅለ ከኣኒ ሰይጣን ኣብ ውሽጢ ኮይኑ ስለ ዝደፍኦም፣ ኣንጻር ኣምላኽ ዝኾነ ነገር ኣብ ልቦም ስለ ዝመልእ፣ ካብኡ ተላዒሎም ተቃዊሞም ንማሕበር ኣምላኽሲ ከጥፍእዋ ስለ ዝደልዩ። ፈትዮም ኣይኮነን እኮ። ዓይኑ ተኸፊቱሲ ብዛዕባ ኣምላኽ ጽቡቕ ገይሩ ዝርድኦ ሰብ ንማሕበር ኣምላኽ ክቃወም ኣይክእልን እዩ። ብምንም ተኣምር። ከምታ ሓንቲ ወይ ኣብ ጸሎት ከለና ሓፍትና ትብሎ ነበረ፣ ስለ ዝጠዓምናዮ፣ ስለ ዝረምሰስናዮ ኢና ንእግዚኣብሔር ኣምላኽ ንስዕቦ ዘለና። ንኣምላኽ ምስዓብ ጥዒሙሲ ምስ ኣምላኽ ዝቃወም ሰብ የለን። ስለዚ ኣሕዋተየ፣ ሰብ ዝበሎ ገዲፍናሲ ንሕና ኣብ ማሕበር ኣምላኽ ካብ ተረኸብናስ፣ ንማሕበር ኣምላኽሲ መንነትና ኣዚና ክንፈልጥ ኣዝዩ ኣገዳሲ እዩ። ኣካይዳና ብኹሉ ንጹር ክኸውን፣ እንኣምኖ ዘበለ ነገር ንፈልጥ ሰባት ክንከውን። ኣብ ቀዳማይ ጴጥሮስ ምዕራፍ 2 ካብ 5 ክሳዕ 10 ዘሎ ጥቕሲ ተመርኪስና ኢና ነጽንዕ ዘለና። ሓደ ክልተ ርእሲ ገሊአን ተሪፈናና ዘለዋ ቀሪብና ክንውድእ። ኣሕዋተይ፣ ጴጥሮስ ምኽንያት ነይርዎ ነቶም ማሕበር ኣምላኽሲ ፋሕ ኢሎም ኣብ ስደት ነብሩ ሰባት ክጽሕፈሎም እንከሎ፣ እቶም ንዓኹም ሪኦምሲ ብዛዕባኻትኩም ክፉእ ዝዛረቡሲ ኣፎም ምእንቲ ክሕዙ፣ ብዛዕባ እምነትኩምሲ ከም ዝኾኑ፣ ከም ዝኾኑ ኢሉ ብዙሕ ጽሒፉ። ብምልእታ መጽሓፉ ብዛዕባ እያ ትዛረብ። ሰብ ካልእ ክብል ይኽእል እዩ፣ ንስኻትኩም ግን ንእምነትኩም እንታይ ግበሩ? ዲፈንድ ክትገብሮ፣ ክትከላኸሉላ፣ ካብ ውሽጥኩም ኮይኑ ድማ ተረዲእኩምሲ በዚ ምኽንያት እዚ እየ ንኣምላኽ ዝስዕብ ዘለኹስ ክትብሉ ክትክእሉ ኣለኩም ኢልወን። ኣዝየን ከበድትን ረዘንትን ዝኾና ቃላት ስለ ዝኾና ኢና ድማ በብሓደ ንርእየን ዘለና። እቲ ቀዳማይ መዓልቲ ህያዋን ኣእማን ኢልና ከም ንጽዋዕ ብቓል ኣምላኽ መሰረት ርኢና። ኣብቲ ካልኣይ ህዝቢ ኣምላኽ፣ እታ ህዝቢ ድማ ትርጉም ከም ዘላታ ድማ ብዝርዝር ርኢና። ሕሩይ ወለዶ ምዃንና፣ ሓለፋ ዘለና ወለዶ ምዃንና። ጃህራ ክትመስል ትኽእል እያ፣ ኣሕዋተይ፣ ክርስትያን ኮንካ ግን ስኢልካ ርእስኻ ድኒንካ ደረትካ ጨቢጥካ ትኸይድ ሰብ ኣይኮንካን። ደም የሱስ ክርስቶስ ወዲ ኣምላኽ ዝተኸፍለልካ ስለ ዝኾንካ፣ ኣብዛ ዓለም እዚኣ ደረትካ ነፊሕካ ትኸይድ ጅግና ኣቦ ዘለካ፣ ንስኻ ከኣ ንጅግንነት ዝተጸዋዕካ ሰብ ምዃንካ ክስምዓካ ይግብኦ። እዚኣ ማለት ኣይኮይነ ዝብላ ኣሕዋተይ፣ ናብ ክርስቶስ ናብ ጎይታ መጺአ ክስዕብ ምስ ጀመርኩ ኣይከሰርኩን ብወገነይ። ከሲረ ዝብል ኣሎ ድዩ? እንታይ ከም ዝነበርኩ መጀመርያ ቀዳመይቲ መዓልቲ ቀዳም ናይ ምሸት ምስ ኣዕሩኽተይ ገለ ባስኬት ንጻወት ጸኒሕና፣ ድምጺ ሰሚዕና ቤተ ክርስቲያን ምስ ኣተና፣ ሽዓ ምስ ረኣኹ ኣብታ ቤተ ክርስቲያን ሻብዓይ ክፍሊ ተማሃራይ ኮይነ ክሳዕ ሎሚ ንጎይታ ክስዕቦ ከለኹ ኣብዚ ዕድመ እዚ በጺሐ፣ ሓንቲ መዓልቲ ምኽንያት ኣይረኸብኩሉን ንኣምላኽ። ንእግዚኣብሔር ምስዓብ ኣየኽሰረናን። ስለዚ ሕሩያት ምዃንና፣ ሓደ ከቢድ ዋጋ ዝተኸፍለልና ሰባት ምዃንና ክንፈልጥ ይግብኣና። ምናልባሽ ብገለ ገለ ምኽንያት ሎማዓንቲ ብልብና ድርቁስቁስ ዝስምዓና ሰባት እንድሕር ኣሊና፣ ክብድ ክብድ ዝብለና ገለ እንድሕር ኣሊና፣ እሱ ናይ ወዲ ኣምላኽ፣ ናይ ውሉድ ኣምላኽ ባህሪ ኣይኮነን እሞ፣ ሕስብ ኣቢልና እግዚኣብሔር እንታይ ኮይኑ እዩ ሕልናይ ከምዚ ዝኸውን ዘሎ ኢልና ክንንሳሕ፣ ወይ ከኣ ሓጢኣት እንድሕር ዘይኮይነ ከኣ እግዚኣብሔር ዝኸብደና ደበና ዘበለ ኩሉ ቅንጥጥ ከብለና ክንጽሊ እሞ ተፈቲሕና ከነምልኽ ይግብኣና። ሓቂ ዶ? ካልእ ድማ ናይ መንግስቲ ክህነት ኢልና ቀዳማይ ርኢና ኔርና። እዚኣ ቃል ገለ ዓለማውያን ከም ዘይፈትዋ፣ እታ መንግስቲ ትብል ቃል ካልእ ትርጉም ስለ ዝህብዋ፣ መንግስቲ ኢና ዝብሉ ሰባት ኣብ ዓለም ዘለዉ ዝተፈላለያ ሃገራት ናቶም ኢሎም ስለ ዝሓስብዋ እታ ቃል ብሕማቕ ክትርጉምዋ ከም ዝኽእሉ ርኢና። እግዚኣብሔር ግና ደቂ ኣምላኽ ኩሎም ኣባላት መንግስቲ ኣምላኽ ምዃኖም፣ እታ ዘይትበርስ ዓለም ኩላ ክትቅየር እንከላ ዘይትቕየር መንግስቲ ናይ እግዚኣብሔር ኣምላኽ ሰዓብቲ ምዃንና ክንርዳእ ከም ዝግባኣና ርኢና። ሎማዓንቲ ንሪኣ ቃል ድማ ጥሪት ኣምላኽ ትብል እያ። ጥሪት ኣምላኽ ኢላ። ማሕበር ኣምላኽ ሲ ጥሪት ኣምላኽ ተባሂላ ትጽዋዕ። ስለምንታይ ጥሪት ኣምላኽ ተባሂላ ትጽዋዕ? እታ ቃል ጥሪት ሲ ከባድ ቃል እያ። ኣብ ሃገርና መብዛሕትኡ ግዜ ምስ እንስሳ ገለ ዝተታሕዘት እያ መስለኒ። ኣብ ሃገረሰብ ብዙሕ ኣይፈልጦን እየ፣ ኣብ ከተማ ዓብየ መብዛሕትኡ ህይወተይ። ግን ብስራሕ ምኽንያት ብዙሕ ኣብ ገጠር ስለ ዘሕልፍ፣ ዝሓዝክዎ ሙያ እዩ ዘበለ ዳርጋ ኩሉ ብዙሕ እዩ ዝገርመካ። ኣቦታትናን ኣዴታትናን ምስታ ጥሪት ትበሃል ነገር፣ ምስ እንስሳታቶም ዘለዎም ምትእስሳር ቀሊል ኣይኮነን። ኧረ ሓደ ሓደ ግዜ ሲ ሓሚመን ኢሎም ዓራቶም ገዲፎም ምስ ከብቲ ክድቅሱ ከለዉ ትሰምዕ። ኧረ ገሊኦም ሲ በቃ ሙሉእ መዓልቲ ምሰን ውዒሎም ከምዚ ኮይና ክትሓርስ ቀሪባ እንድያ፣ ሰበይቲ ዝረኸቡ በቃ ክጽብጽቡ፣ ገለመለ ክገብሩ፣ ኩሉ ነገር ክገብሩ ክሳዕ ክንድዚ ክግደሱ እንከለዉ ትርኢ። ኣብታ ቃልሲ ከባድ እያ። ኣነ ብወገነይ ካብዚ ኩሉ ዝሰምዖን ብዓይነይ ዝረኣኽዎን ዘስደመመኒ ሓደ መዓልቲ፣ ብስራሕ ምኽንያት ሲ ኣብዚ ከባቢ ተሰነይ ነርና። ንሕና ናይ መኪና ሒዘ ነይረ፣ መሳርሕተይ ነይሮም ካልኦት። ድሓር ኣብቲ ዶብ ሱዳን ዘሎ ኢና ንማለስ ነርና፣ ሓደ ዝኾነ ስራሕ ነይሩና። ድሓር ገሪሙኒ፣ ብዘይ ምግናን ዳርጋ 300 ኮና እየን እተን ኣጣል። ሕጂ ሓደ ትግረ እዩ ይኣልየን የብለን ነይሩ። ድሓር እታ ገዝኡ ድማ ብማዕዶ ትረኣይ እያ። እታ ገዝኡ ከልቢ ከማን ኣይትሓድረላን ኢኻ። እታ ማዕጾኣ ከምዚ ኢላ ተጠውያ፣ እቲ ተሽሙ ብዙሕ መጸለለት የብላን፣ ሓሰር ገለ መሊአን መሊአን። እተን ኣጣል ግን ክነግረኩም ኣይክእልን። ከምዚ ሻምፖ ጌርካ ሕጽብ ዝሓደርካየን ክጸርያ መዓት እየን። ንስኻ ከም ወዲ ከተማ ኮንካስ ክትርእየን ጥራሕ ምሳይ ክትጻወት ደስ ዝብለካ። ናይ ብሓቂ ተገዲሱ ክሓልየለን እንከሎ፣ ከብልዐን እንከሎ፣ ልሙዕ ሳዕሪ እዩ ነይሩ ሽዑ ኣብቲ ኣዋርሕ እቲ። ናይ ብሓቂ ገሪሙኒ። ነብሱ ከማን ኣይሓሰበን። ነብሱ ከማን ንዓን ሸይጡ፣ ፍርቀን ሸይጡ ሲ ነብሱ ክሕድስ ገለ ማለት ኣይሓሰበን ፈጺሙ። ናይ ብሓቂ ማለቱ ኮይኑ ክግደሰለን ከኽብረን እንከሎ ትርኢ። እታ ቃል እቲኣ ከባድ እያ ኣሕዋተየ። በታ ሓደ መንገዳ ድማ እታ ጥሪት ትብል ቃልሲ ከምዚ ዋጋ ዝተኸፍለሉ ነገር ምዃኑ ዶ ተሰምዕ ሓቀይ? እዚኣ ንብረተይ እያ እንድሕር ኢለሲ ወይ ዋጋ ከፊለላ እየ፣ ስለዚ ማንም ክሓታ ኣይክእልን እየ ማለት እዩ፣ ወይ ከዓ ክብርቲ እያ፣ ስኢላ ካብ ጽርግያ ልዕለ ዘለዓልክዋ ከይመስለካ ዓይነት እዩ ዝስምዕ። በቲ ሓደ ወገን ከዓ ጥሪት እንድሕር ኮይና ሓደ ነገር ከዓ ሓላፍነት ኣለዎ ማለት እዩ። ኣነ እኮ ናይቲ ዋና እየ ኢልካ ምሕሳብ ማለት እዩ። ስለዚ ኣሕዋተየ ሕሰብዎ እሞ፣ ሓንቲ ካብተን ኣጣል ንጎ ተሲኣሲ እንታዋይ ኢኻ ንስኻ ተትብሎ ነቲ ዋና እንታይ ምተሰምዖ ኢልኩም ትሓስቡ? ንነብሰይ ከማን ኣይሸጥኩኸ ኣበልኩኸ ኣሕሊፈ 300 ሲ ብእውነት ፍርቀን ሸይጡ እንታይ ክገብር ምኽኣለ? ንሸይጥ ነታ ገዝኡ ከማን መዕረየ ዶ መስለኒ? ወይ ንሰበይቱ ጽቡቕ ክሊኒክ ክትረክብ ወይ ደቁ ጽቡቕ ትምህርቲ ክረኽቡ ከማን መፈተነ ዶ? ግን ትሮፕ ፈትይዎን ይመስለኒ ጌጋ ክላለየ እምበር። ሕጂ መሓዘነ ይመስለኒ፣ እዚ ኩሉ እናገበርኩልክስ ጸባ ክትክእለኒ ሓደ መዓልቲ ምበለ ይመስለኒ። ስለዚ ሓደ ዝምድና ከኣ ኣለዎ ማለት እዩ። ጥሪት ክበሃል ከሎሲ ካብ ነንሕድካ፣ ካብቲ ዋናን ካብቲ ተወናንን ሲ ትጽበዮ ነገር ድማ ኣሎ ማለት እዩ። ስለዚ ሕጽር ኣቢልና ሓደ ኣርባዕተ ነጥብታት ክንርኢ ኢና። ሓደ ነገር ዋናኻ ምስ ኮነ ኣሕዋተየ ከቢድ እዩ። ብጽቡቕ እንተኾይኑ ጽቡቕ እዩ፣ ናብ ሓደ ጽቡቕ ነገር እዩ ዝመርሓካ። ሓደ ዛንታ ክነግረኩም፣ ኣነ ከማይ ተኾንኩም ፈጺሙ ምርዳእ ኣብይኒ ምስ ሰማዕኩ መጀመርያ። ናይ ካልኣይ ውግእ ዓለም መብዛሕትና ታሪኽ ንፈልጥ ኢና። ኣዝዮም ብዙሓት ሃገራት ዝተሳተፋሉ ሚልዮናት ሰባት እዮም ተቐቲሎም ኣብቲ ኲናት እቲ። ድሓር እቲ ኲናት ሓደ መዓልቲ መቸም ተወዲኡ። ኩለን ሃገራት ኣብቲ ከባቢ ዘለዋ፣ ብፍላይ ኣብ ኤሽያ ዘለዋ ሃገራት ብብዙሕ ነገር እየን ዝዝክርኦ። ወገነይ ርእየ ኣብ ሓደ ኤግዚቢሽን፣ ሓደ ሙዝየም ኣብ ሲንጋፖር ዝተባህለ ሃገር ከመይ ገይሮም ከም ዝዝክርዎ፣ መዓት ምስልታት ስኢሎም፣ እቲ ዝሓለፍዎ ታሪኽ፣ እቲ ዝፈሰሰ ደምን ኩሉ ስለ ዝረኣዮም። ኣብ ኣውሮጳ በዓል ጀርመን፣ ዓዲ እንግሊዝ ንመዘከርታ ኢሎም ሽዑ ብቦምባ ዝፈረሰ ህንጻታት ክሳዕ ሎሚ ከይተለመጸ ዝሓደግዎ ኣለዉ። ከም መዘከርታ ናይቲ ኲናት ክኾኖም። ኣዝዩ መሪር ኲናት ነይሩ ይበሃል። ዝገርም ነገር ግን ሓደ መዓልቲ 37 ዓመት፣ 35 ዓመት እቲ ውግእ ድሕሪ ደው ምባሉ ኣብ ሓደ ጫካ ሓደ ወተሃደር ተረኺቡ። እቲ ወተሃደር ተሓተትዎ ሲ እንታይ ትገብር ኣለኻ ኢሎሞ ሲ ካብ ኢደይ ዝህብ ንጸላእተይ ኣብዚ ምቕማጥ ይሕሸኒ ኢሎም። መን ጸላኢ? ሕጂ እቶም ዝረኽብዎ ዘለዉ ድሕሪ እቲ ኲናት ዝተወለዱ እዮም። ኣይተረድኦም። መን ጸላኢ ኢኻ ትብል ዘላ? ጃፓናዊ እዩ። እቲ ኲናት ከም ዝተወደአሲ ን35 ዓመት ከይፈለጠ። ኣየስደመኩምን? 35 ዓመት እኮ ቀሊል ዕድመ ኣይኮነን እኮ። 35 ዓመት ኣብ ጫካ ተሓቢኡ ኖ ኢሉ። ደሓር ተሓተትዎ፣ ኣብ ጃፓን ኣብቲ ግዜ እቲ ነቲ ንጉስ ነበሮም ተወፋይነት ቀሊል ኣይነበረን። ኩሉ ነገራቶም ስለ ዝሃብዎ ዳርጋ ከም ጥሪት እዮም ንሳቶም። እቲ ንጉስ ከኣ ከምኡ እዩ ዝሪኦም። ሙሉእ ተወፋይነት ስለ ዘለዎ ካብ ኢደይ ሂበ ንጸላእቲ ነቲ ዋናይ ዝኾነ ንጉስ ካብ ዘሕፍር ሞት ይሕሸኒ፣ ባዕሎም ኣቕተሉኒ እምበር ኢደይ ኣይህብን እየ ኢሉ። ኦፍ ኮርስ ተጋግዩ፣ እቲ ኲናት ምስ ተወድአ 35 ዓመት እቲ ዜና ኣይበጽሖን። ብኸመይ ከምኡ ኮይኑ ኣይፈልጥን። የስደምመካ ምሽ? ሕጂ ንሕና ስፖይልድ ኮይና ኢና ብቴክስት መሴጅ፣ ኢሜይል፣ ኢሜይል ተሓለፈትካ ቴሌፎን ንገብረልካ፣ ቴሌፎን ዘየላ ብናይ ሞባይል ቴሌፎን፣ ቴሌፎን ተዘይረኸብካ ብገለ ጌርካስ ሓበሬታ ይበጽሓካ እዩ። እንታይ ክብል ኢለ ይመስለኩም? ሕሰብዎ። እዚ ሰብ እዚ ነቲ ዋና ኢሉ ዝሓስቦ፣ ኣነ ናይዚ ንጉስ እዚ እየ፣ ነዚ ንጉስ ድማ ሽሙ ከኽብር እየ፣ ኣይክሰዓርን እዩ፣ ኢዱ ድማ ኣይህብን እዩ ስለ ዝሓሰበ፣ ዘመኑ ሙሉእ እንታይ ገይሩ? ዳርጋ ዘመኑ ሙሉእ፣ ምናልባሽ ወዲ 17፣ 18 ዓመት እንድሕር ነይሩ ሽዑሲ፣ 35 ዓመት ወስኽሉ፣ ክንደይ ይኾን ኣሎ ማለት እዩ? ዳርጋ 60 ዶ ተጸጊዑ መስለኒ ሓቂ? ኣሕዋተይ፣ ጥሪት ናይ ሓደ ነገር ምስ ኮንካ እምበኣር ቀሊል ኣይኮነን። ስለዚ ንሕና እውን ከምኡ እዩ። ጴጥሮስ ሱቕ ኢሉ ጥሪት ኣምላኽ ኢኹም ንስኻትኩም ኣይበለናን። ስለዚ እንታይ ማለትና ኢልኩም ትሓስቡ? እንታይ ኢልኩም ትሓስቡ እቲ መበቆል ትርጉሙ? ሒደት ቃላት ክበኩም እሞ ኣሕጽር ኣቢልና ኣርባዕተ ነጥቢ ንርኢ ኢና። ኣብ ብሉይ ኪዳንሲ ህዝቡ ምእንቲ ክኾንዎ ብኦም ከኣ ኣቢሉ ኣብ ዓለም ክብሩ ምእንቲ ክገልጽ እግዚኣብሔር ንደቂ እስራኤል ሓርይዎም። ጥሪተይ ኢሉሲ ናተይ ኢሉ ዝሓረዮም ህዝቢ ደቂ እስራኤል ምዃኖም ኣብ ብሉይ ኪዳን ንርኢ። ንደቂ እስራኤል ክጽውዖም ከሎ እግዚኣብሔር ፍሉይ ቃል ይህቦም። ኣብ ዘጸኣት ምዕራፍ 19፣ ምዕራፍ 19 ካብ 5 ክሳዕ 6 ከምዚ ኢሉ ቃል ኣምላኽ፣ ሕጂ ድማ ቃለይ ኣጸቢቕኩም እንተ ሰማዕኩም፣ ኪዳነይ እውን እንተ ሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት እንታይ ክትኮኑኒ ኢኹም? ገንዘበይ ክትኮኑኒ ኢኹም፣ ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም። ኣስተውዕሉላ፣ እታ ጴጥሮስ ዝተጠቀመላ ቃላት እዩ ዝዛረብ ዘሎ። ስለዚ እግዚኣብሔር ንደቂ እስራኤል እንታይ ኢልዎም? ገንዘበይ ክትኮኑኒ ኢኹም። ብዙሓት ካብ ክርስትና ወጻኢ ዘለዉ እምነታት እዚኣ ነገር እዚኣ ምውሓጥ እያ ትኣብዮም። እንድሕር ኣምላኽ ኣቦና ኢልካዮሲ፣ ኣምላኽ ኣይወልድን እዩ፣ ከመይ ጌርካ እስኻ ወዲ? ዘረባ ዕሽነት። ኣምላኽሲ፣ ንብረት ናይ ኣምላኽ ኢና ንሕና ተኢልካዮ፣ መሻርኽቲ እኮ ኢኻ ትገብረሉ ዘለኻ ምስ ኣምላኽ። ሓያልን ኩሉ ዝኽእል ኣምላኽ ስለ ዝኾነሲ፣ እስኻ ገንዘብ ናይ ኣምላኽ፣ ጥሪት ናይ ኣምላኽ ክትብል ኣይትኽእልን ኢኻ ኢሎም ብጣዕሚ እያ ትጽግሞም እዚኣ መንፈሳዊ ቋንቋ እዚኣ ክትርድኦም። እግዚኣብሔር ግን ናትና ዘይኮነሲ ኣብ ቃል ኣምላኽ ተጻሒፉና ዘሎ እዩ። ንደቂ እስራኤል ከይተረፈስ ገንዘበይ ክትኮኑኒ ኢኹም ኢልዎም። ኣብ ዘዳግም ምዕራፍ 7 ቁጽሪ 6 ከኣ፣ ንስኻስ ንእግዚኣብሔር ኣምላኽካ ቅዱስ ህዝቢ ኢኻ እሞ፣ እግዚኣብሔር ኣምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዉ ህዝብታት ፈልዩ ህዝቡ ክትኮኖ ሓረየካ። ኣስተውዕል እሞ፣ እግዚኣብሔርሲ ናተይ ክብለካሲ ከመይ ዓቢ ነገር እዩ። ስለዚ ደቂ እስራኤልሲ ፍልይ ኣቢሉሲ ፈልዩ፣ ቃል ኣምላኽ ኣጻሕፍኡ ኣስተውዕሉሉ ኣሕዋተይ። እንታይ ዝብል ዘሎ ኣብዚኣ? ህዝቡ ክትኮኖ ካብ ኩሎም ኣህዛብ ከኣ ፍልይ ኣቢሉሲ ብጥቁል ኣቢሉ የውጽእካ። ምንም መለለይ እኮ መፍለይ እኮ የብሉን። ሰብ እዮም፣ ካብ ሰብኣይ ካብ ሰበይቲ ተወሊዶም፣ ይዓብዩ፣ ይበልዑ፣ ይሰትዩ፣ ይድቅሱ፣ ከም ኩሎም ሰብ እዮም እኮ። ጃስት ወላ ሓንቲ ምኽንያት ዘይብሉ ግን ፍልይ ኣቢሉ ብጥቁል ኣቢሉሲ ሓርየካ ኢሉ ተዛሪቡ። ኣብ ሓድሽ ኪዳን እውን ከምኡ ኣብ ካልኣይ ቆሮንጦስ ምዕራፍ 14፣ ምዕራፍ 2 ካብ 14 ክሳዕ 16 እውን ከምኡ ጥቕሲ ኣለና። ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ ምስ በለ፣ ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ነዚ ክእለት ዘለዎ መን እዩ? ሕጂ ኣስተውዕሉ ኣሕዋተይ፣ ንሕናሲ ነቲ ዓይዲ ኣምላኽ ኮይናስ ነቶም ዝሰምዑ ዘበሉ ኩሎም፣ ንየሱስ ክርስቶስ ዝተቐበሉ ዘበሉ ኩሎም ካብ ሞት ናብ ህይወት መሰጋገሪ ምኽንያት ኮይንናዮም። ነቶም ምስማዕ ዝኣበዩ ንየሱስ ክርስቶስ ምቕባል ዝጸገሞም ድማ ስለ ዝሰምዑ፣ ሰሚዕካ ኸኣ እምቢ እንተልካዮ ንኣምላኽ ምስ ሓጺን ምግጫው ስለ ዝኾነ፣ ካብ ሞት ናብ ሞት ምኽንያት ኢና እንኾኖም ኢሉ። ክሳዕ ክንድዚ እዩ እግዚኣብሔር ከም መሳርሒ ገይሩ ሓርይዎም ንክርስትያናት ማለት እዩ። ኣብ ኤፌሶን ምዕራፍ 2 ቁጽሪ 10 ኸኣ፣ ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። ስለዚ ናትና ዝኾነ ነገር የብልናን ማለት እዩ። ክርስትያን እየ ክትብል ከለኻሲ ናተይ ትብሎ ነገርሲ የብልካን ማለት እዩ። ሕሰቦ፣ ኣብ ስርሐይ ከይደስ ንሓለቓይ ድውል ኣቢለ፣ ዓዲ እንግሊዝ እያ ተቐመጠ ሓለቓይ ማለት እዩ። ድውል ኣቢለሲ ከም ድላየ ክገብሮ ዝደሊ ኣብቲ ኦፊስ፣ ነቲ ንብረት፣ ነቶም ኣብ ትሕተይ ዘለዉ ሰራሕተኛታትሲ ከምዚ ከምዚ ክገብሮም እየ እንተዝብላ እሞ፣ ካብቲ መምርሕን ናይቲ ስራሕ ከኣ ውጻእ እንተዝገብርሲ፣ ሱቕ ኢለ ሕራይ ኢለ ዶ ትስማዓኒ ይመስለኩም? ነጋዳይ እንድሕር ኮንካ፣ ምስ ገለ ሰብ ትነግድ ተኾንካ፣ ነቲ ምሳኻ ዋና ዝኾነ ናይታ ንብረት፣ ኣነ ሎማዓንቲ ከምዚ እየ ዝገብራ እዛ መኪና፣ ከምዚ እየ ዝገብሮ ነዚ ኦፊስ፣ ነቲ ኣብ ባንክ ዘሎ ሕሳብ ከምዚ እየ ዝገብሮ እንተበልካዮ፣ ካብቲ መምርሒ ናይቲ ትካልካ ወጻእሲ፣ ሱቕ ኢሉ ዶ ዝስማዕ ዝቕበለኩም ይመስለኩም? ኣይመስለንን ኣሕዋተይ። ስለዚ እግዚኣብሔርሲ ካብ ቀደም ኣትሒዙ እንድሕር ኮይኑ ሓርዩና፣ ናተይ ካብ በለና፣ ሓደ ምስኡ ዝኸይድ ድማ ዝስዕብ ትእዛዛት ድማ ኣሎ ማለት እዩ። ኣይሓብኣልኩምን እየ፣ ሎሚ ሎሚ ሲ ብዙሕ ክሪኦ እንከለኹ ንቓል ኣምላኽ፣ ብፍላይ ዝሓለፈ ሒደት ዓመታት ነቲ ቤት ኣምላኽ ዝብል፣ ክርስትያን ምዃን ዝብል ሲ ብፍሉይ መንገዲ ብዙሕ ከጽንዖ ክሪኦ፣ ዝሓለፈ 4 5 ዓመት ይኸውን ማለት እዩ። መመሊሰ ክሪኦ ከለኹ ሲ እቲ ሓላፍነቱ እናኸበደካ ይመጽእ። መመሊስካ ትሓስቦ ከለኻ ሲ፣ ዋ፣ ናይ ርእስና ዝኾነ ነገር የብልናን ማለት እዩ። ሓደ ሓደ ግዜ እንሪኦ ባህሪ ክትሪኦ ከለኻ ቁልዕነታዊ ዝኾነ ባህሪ ከምዚ ዋና ዘይብልና ዶ ንመስል ይብል ሓደ ሓደ ግዜ። እግዚኣብሔር ግን ዋናና እዩ። ስለዚ ዋናና እንድሕር ኮይና፣ ንሕና ከኣ ናቱ ጥሪት እንድሕር ኮይና፣ በቲ ዋናና ዝሰርዓልና መንገዲ ክንከይድ ድማ ግድነት እዩ። ስለዚ ኣሕዋተይ፣ እንድሕር ንኽብሩ ዝተፈጠርና ኮይና፣ ጥሪት ኣምላኽ ከኣ ካብ በለና መጽሓፍ ቅዱስ፣ በታ ቋንቋና እኮ በታ ትርድኣና፣ ጥሪት ማለት ዘለዋ ሳዕቤንን ዘለዋ ትርጉምን እንድሕር ርኢና፣ ኣሕዋተይ፣ እዚኣ እምበኣር ኣዚና ክትርድኣና ይግባእ። እወ ኣነ ጥሪት ኣምላኽ እየ እንድሕር ኢልና፣ ቃል ኣምላኽ ከኣ ጥሪት ኣምላኽ ኢሉ ድማ ካብ ኣረጋገጸልና፣ ትርጉማ እንታይ እዩ? ሎማዓንቲ እንተዝሓተኩም፣ ኣብተን ዝቕጽላ ነጥብታት ከይከድኩም ከለኹ፣ ጥሪት ኣምላኽ ምዃንካ ሰባትሲ ከመይ ገይሮም ይፈልጡ እንተዝብለኩም፣ እንታይ ምበልኩም? ተዘይተጋግየሲ ከምዚ ከብቲ፣ ኣድጊ ወይ ገለስ ኣብ በረኻ ዋላ ተጠፍአት ይበሃል፣ መዓልታት ደኣ ይወስደላ እምበር፣ ንገዛ ትምለስ ይበሃል። ሓቂ ዶ? ከምኡ ሰሚዐ ኣለኹ ብዙሕ ግዜ። መዓልቲ ደኣ ይወስደላ እምበሪ ቀስ ኢላ ትምለስ ኢሉ። ርግቢት the same ከምኡ። ኣብ ገዛ እንድሕር ነፊራ ዋላ ዓሚትካ ኣብ ርሑቕ ተወሰድካላ ሲ somehow ብገለ መንገዲ ገይራስ መጽያ እቲ ጋብያ ናታ ትፈልጦ ይበሃል። ብኡ ዶ ኸውን እግዚኣብሔር ጉህዩ ሓደ መዓልቲ ኣብ ኢሳያስ ምዕራፍ 1 ክዛረብ እንከሎ እንታይ ኢሉ? ኣድጊ ከማን ዋንኡ እፈልጥ፣ ህዝበይ ግን ሕሰባ እታ ጥሪት ትብል ቋንቋ ይዛረብ ዘሎ። ዋና ኣለኒ ተኢልካሲ ንዋናኻ ጸቢቕካ ክትፈልጦ ግድነት እዩ ማለት እዩ። ንዋናኻ እንድሕር ፈሊጥካዮ ከኣ በቲ ዋናኻ ዘምጽኣልካ ኣገባብ ክትከይድ ድማ ግድነት እዩ ማለት እዩ። ሕጂ እግዚኣብሔርሲ ካብቲ ሓደ ዘጉህዮ ነገር፣ ብፍላይ ኣምሪሩ ተዛረበለን ነገራት ሓንቲ ንሳ እያ። ህዝበይ ኣይፈልጠንን እዩ። ስለዚ እግዚኣብሔርሲ እንድሕር ኣብ ዘይትፈልጠሉ እዋን ናይ ብሓቂ እዩ ዝሓርቕ ማለት እዩ። ዝጎደሎ ነገር እኮ የብሉን ኣሕዋተይ። ኣእላፋት መላእኽቲ ጥልዕ ጉንብስ ኢሎም ዘምልኽዎ፣ ዕረፍቲ ዘይብሉ 24 ሰዓት ዝምለኽ ኣምላኽሲ፣ ኣነ ንስኻትኩምን እንታዎት ኮይና ኢና ንዓና እግዚኣብሔር ብኣና ክሓርቕ? ንሕና ተገደፍናዮ ካልኦት ተምጽእ ኣይኮነን ድዩ? የሱስ ክርስቶስ ሓደ መዓልቲ ቆልዑት ክዝምሩሉ ምስ ረኣዩ፣ "ሱቕ ኣብሎም" ምስ በሎ፣ "ኧረ እዞም ቆልዑ ሱቕ ተበሉሲ መን ክዝምር?" ኢሎ፣ "እዞም ኣእማን እውን ክዝምሩ እዮም" ኢሉ ክዛረብ ከሎ ንርኢ። ስለዚ ኣሕዋተይ፣ እንድሕር ጥሪት ኣምላኽ ኮይና፣ ዋና ኣለና ካብ በልና፣ በቲ ናይ ዋናና መንገዲ ክንከይድ ግድነት እዩ ማለት እዩ። ኣርባዕተ ነጥብታት ከካፍለኩም እየ እምበኣር። ቀዳመይቲ፣ እንታይ እቲ ዕላምኡ? እግዚኣብሔርሲ ጥሪት ኣምላኽ፣ ጥሪተይ ኢሉ ክጽውዓና እንከሎ፣ ሓንቲ ምስጢር ኣላታ ማለት እዩ። ንሳ ድማ ጥሪቱ ክገብረና እንከሎ ዕላማ ኣለዎ። ሱቕ ኢሉ ኣይኮነን፣ ንዓና ንምሕጓስ፣ ንርእስና ንጥቕምና ኢልና ኣይኮናን ተጸዊዕና፣ ዕላማ ኣለዎ እግዚኣብሔር። ስለዚ ቀዳመይቲ ነጥቢ ክንሪኣ ዘላትና እምበኣር ኣሕዋተይ፣ ዕላማ ምድሓንናን ጸውዒትናን ሲ ጥሪት ኣምላኽ ክንከውን እዩ። ስለዚ ጥሪት ኢልካ ክትዛረብ ከለኻ እንታይ ማለት እያ ምሳ? በቲ ጸዊዕካ ወኒኑካ ዘሎ ኣምላኽ ሲ ብናቱ መንገዲ ክትከይድ ኢኻ ማለት እዩ። ገለ ገለ ጥቕሳት ኣብ ዝሓለፋ ሰናብቲ ዝተምሃርናየን ክብድ ክብል ጥቕሳት ኣንቢብና ኣለና። ንደም ወዲ ኣምላኽ ዕሽሽ ዝበለ ግዳ ክሳዕ ክንደይ መቕጻዕቲ እዩ። እግዚኣብሔር ከምኡ ኣብ ሓድሽ ኪዳን ዘሎ ኣይመስለናን እዩ እዚ ቃል እዚ። ሓቂ ዶ? እንድሕር ክትጣላዕ ጀሚርካ፣ ከተናሽዎ እንድሕር ጀሚርካ፣ ንእግዚኣብሔር ሲ ሸለለ ሸለለ ክትብል ጀሚርካ ሲ፣ እግዚኣብሔር ከኣ ሰይፊ ኣለዎ ማለት እዩ። ዋላ ሓድሽ ኪዳን ይኹን እምበር፣ ብኸመይ ይገልጾ ኣይፈልጥን። ኣብ ሓድሽ ኪዳን እውን ንኣናንያን ሰጲራን ክገብሮ እንከሎ ርኢና፣ ንስምኦን ነቲ ጠንቆላይ ዝገበሮ ዓይኑ ክድፈን እንከሎ ርኢና፣ ብዙሕ ነገር እግዚኣብሔር ክገብር ከሎ ርኢና ኢና። ስለዚ ኣሕዋተይ፣ ዕላማ ምድሓንና ከኣ እንድሕር ዘይተረዲእና ሲ፣ ከምቲ ንሰብ ዕብራውያን ዝበሎም፣ ከም ምንዋሕ ዘመኑ ሲ መምሃራን ምኾንኩም ነይርኩም። ሕጂ ግና ጸባ የድልየኩም ኣሎ ክብል ከሎ ሲ ምረት እዩ ዝገልጽ ዘሎ እቲ ጸሓፊ ናይ ዕብራውያን። ስለዚ ዕላማ ምድሓንናን ጸውዒትናን ሲ ጥሪት ናይ ኣምላኽ ክንከውን ምዃኑ እንድሕር ዘይተረዲእና፣ ተኽእሎ ኣሎ ኩሉ ግዜ ማለት እዩ ፋሉል ክንከይድ። እንድሕር ከማይ ኮንኩም ፍጥረትና ነብስና ንፈልጣ ኢና። እንድሕር ጥሪት ኣምላኽ ምዃንካ ዋና ከም ዘለካ እንድሕር ዘይፈሊጥካ እንታይ እዩ? ሓደጋ እዩ፣ ሳዕቤን ከኣ ኣለዎ ማለት እዩ። ምስዚ ሕጂ ዘሎ ብዓለም ናይ ግብረ ሽበራ ዶ ናይ ጸጥታ ዝበሃል ብዙሕ ሕግታት ኣብ ዓለም ይቕየር ኣሎ። ኣብ ኣውሮፓ፣ ኣብ ኤርፖርትስ ርኢኹም ኣለኹም እቶም ትገሹ ሰባት። ከም ገለ ኢልካ ንእሸይ ቦርሳኻ ኣቐምጥ ኣቢልካ፣ ዋላ ማይ ክትገዝእ ኣብቲ ኣብኡ ዘሎ እንዳ ሻሂ ወይ ንሽንቲ ቤት ቦርሳኻ እንድሕር ገዲፍካያ፣ በይና እንድሕር ሪኦማ ብኹሉ ካሜራታት ስለ ዘሎ ዋና የብላን ተሓሲቡ ወይ ቦምብ ገለ ክትኮን ኢለ ድሕሪ ርብዒ ሰዓት መጺኻስ ኣይጸንሓካን እያ ናብኡ። ኣይከፍትዎን እዮም ወረ፣ ትፍርም ኢኻ። ትኬት ክትገዝእ ከለኻሲ ንብረትካ ንዝተወሰነ ደቂቕ እንድሕር ኣብኣ ደይልዒልካዮ ናትካ ምዃኑ እንድሕር ደየራጊጽካሲ ናይ ኤርፖርት ሰራሕተኛታት ወሲዶም ከምታ ዘላታ ከይከፈቱ ከቃጽልዋ ምዃኑስ ነግረካ። ፈሊጥካ ኢኻ ትኣቱ። ንማንም ድማ ክትነግሮ ኣይትኽእልን ኢኻ። ቦርሳይ ወሲድኩምለይ ኢልካ ትኸሶ ኣካል ድማ የለን። ንብረትካ እንድሕር ኮይና እንታይ ማለት እያ እታ ትርጉማ? ሙሉእ ሓላፍነት ናይታ ንብረትካ ውሰድ፣ ተጠንቀቐላ፣ ስቕ ኢልካ ሓዲግካያ ኣይትኺድ ማለት እዩ። እግዚኣብሔር ድማ ከምኡ ጊድኡ ይገብር ንዓና ማለት እዩ። ጥሪቱ ስለ ዝኾንና ዝገብረልና፣ ዝሕብረና፣ ዝነግረና ነገር ኣሎ። እረ ጽቡቕ ነገር እውን ንዓና ዝጥዕመና ነገር እውን ኣብ ጥዕናና፣ ኣብ ሓዳርና፣ ኣብ ናብራና፣ ኣብ ደቅና ይገብረልና። ካባና ኸኣ ዝጽበየ ነገር ኣሎ ማለት እዩ። ስለዚ ቀዳማይ እምበኣር ጥሪት ዝበሃል ነገር፣ ጥሪት ኣምላኽ ኢና ክንብል ከሎና፣ ዕላማ ምድሓንናን ጸውዒትናንሲ ጥሪት ኣምላኽ ክንከውን ምዃኑ እታ ቀዳመይቲ መበገሲት ነገር ክትርድኣና ዘለዋ ነገር ንሳ እያ። እግዚኣብሔርሲ ብደም ወዲ የሱስ ክርስቶስ ተበጅዩ ካብ ጥፍኣት ጸልማት ዘድሓነና ዕቤቱ ክንነግርን ኣምላኽነቱ ኣብ ኩሉ ስፍራ ከነውርን እዩ። ምንም እኳ እግዚኣብሔር ኣብ ህይወትና ብስጋዊ ዝሓልየልና እንተኾነ፣ ዕላማ ጻውዒትና ግና እንታይ ንምግባር እያ? ስም እግዚኣብሔር ኣምላኽ ከነውሪ እዩ። ትኣምኑ ዲኹም? እታ ኣብ ጴጥሮስ ዘላ ጥቕሲ እንታይ እያ ትብል እታ ቃል? ንስኻትኩም ግና ደግነት እታ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ እንታይ ክትገብሩ? እስከ ኩላትና ንበላ። ናብቲ ዘገርም ብርሃን ዝጸውዓኩም ምእንቲ እንታይ ክትገብሩ? እስከ ዓው ኢልና ንበላ። ክትነግሩ። ትኣምኑ ዲኹም? እታ ክትነግሩ ትብል ጴጥሮስ ተጠቂሙላ ዘሎ ቃል ኣብ ሙሉእ ሓድሽ ኪዳንሲ ሓንቲ ግዜ እሳ ጥራሕ ከም እተጻሕፈት ካልእ ዝንገር ነገርሲ የለን ማለት እዩ። ኣብ ብሉይ ኪዳን ብዙሕ ከዘንቱ ገለ ዝብል ቃል ኣሎ። እዛ ጴጥሮስ ተጠቂሙላ ዘሎ ክትነግሩ ትብል ቃል ግን ኣብ ሙሉእ ሓድሽ ኪዳንሲ ኣብዛ ጥቕሲ እዚኣ ጥራሕ ኢኻ ክትረኽባ። ስለዚ እንታይ ማለት እዩ? ጳውሎስ ጴጥሮስሲ ነቲ ካብቲ ጸልማት ናብ ዘገርም ብርሃኑ ዝጸውዓኩም ምእንቲ ደግነቱ ክትነግሩ ኢሉ ክዛረብ ከሎ እንታይ ማለት እዩ? እታ እንኮ ዕላማ ንእግዚኣብሔር ምስዓብሲ ንሳ እያ ማለት እዩ። እንተ ዝሓተኩም ሕጂ እትው ክትብሎ ከለኹም፣ ኮፍ ኢልኩም ኣብዚ ሰሚዕኩም ክትከዱ ክትመላለሱ ከለኹም ኣብ ማሕበር ኣምላኽ ኩላትና ካብ ርእሰይ ጀሚሩሲ ብኸመይ ህይወትኩም ሓሳብኩምሲ ዕቤት ኣምላኽ ይነግር ኢለ ተዝሓተኩም እንታይ ምመለስኩም? ኩሉ ምንባርካሲ ክትነግር እሞ ኸኣ ተደራቢ ዘይብሉ፣ ከምቲ ብዜና ዝንገር፣ ከምቲ ኣብ ዕላል ዝንገር፣ ከምቲ ኣብ ሕሜት ዝንገር፣ ከምቲ ኣብ ጸወታ ዝንገር ዘይኮነሲ ፍልይቲ ምንጋር እያ እዚኣ ኢልዋ ተደራቢ ዘይብላ። ሓቂ ተዛረቡ ሕጂ። እቲ ክብል ከለና ሰብ ኣካላትና፣ ቃላትና፣ ኣጠማምታና ክርኢ እንከሎሲ እንታይ ይነግር? እንታይ ይዘረብ? ርእዮ፣ ከም በዛ ቃል እዚኣ እንድሕር ኮይናሲ ኩሉ ነገራትና እንታይ ማለት እዩ ዘሎ ቃል ኣምላኽ? የሱስ የሱስ ከውሪ ኣሎ ማለት እዩ። ሓቂ ዶ? ክትነግሩ ካልእሲ ተደራቢ ዘይብላ፣ ምስ ካልእ ኣይትጻረበትን። ካልኦት ዝነግርዎ ዕላል ኣይኮነን። እታ ቃል እዚኣሲ ነታ የሱስ ክርስቶስ ስለ ዘድሓነኒ እንታይ ክገብር እየ? ብዛዕባኡ ድማ ከውሪ እየ። ዘገርም ነገር እሱ ዝገበሮሲ ከውሪ ክነብር እየ እያ ትርጉማ። ስለዚ ናይ ክርስትያን ምስዓብ ማለትሲ ጥሪት ኣምላኽ ምዃን ማለት እንታይ እያ ትርጉማ ማለት እዩ? ካልእ ወላ ሓንቲ ዘይብላ ብትገብሮ። ሰራሕተኛ ኮንካ ገንዘብ እንተእተኻ ብኡ ኣቢልካስ ዕቤት ኣምላኽ ትነግር። በዓል ሓዳር ኮንካ ሓዳር ተመስረትካስ ብሓዳርካ ኣቢልካስ ዕቤት ኣምላኽ ትነግር። ተምሃራይ ኮንካ ተተምሃርካስ ትምሃር ከለኻ ኩሉ ነገራትካ ከባቢኻ መማህርትኻ ዝረኣይዎ ዘበሉ ኩሉስ ዕቤት የሱስ ክርስቶስ ይነግር። ኣብ ማሕበር ኣምላኽ ኮፍ ተበልካስ ነንሕድካ ዝጥምቱኻ የማንካ ጸጋምካ ድሕሪኻ ቅድሜኻ ዘሎ ተራእዩሲ ነገርካ ኩሉስ የሱስ የሱስ ይብል ማለት እዩ። ክዝምር ሰባት ተራእዩኻሲ ተውርዮ ነገርሲ ሓደ የሱስ ክርስቶስ ጥራሕ እዩ ማለት እዩ። የሱስ ትጨኑ፣ የሱስ ትዛረብ፣ የሱስ ተተንፍስ። ስብሓት ንኣምላኽ ይኹን። እታ ክነግሩ ትብል ዘላ ቃል እምበኣር ኣሕዋተይ፣ ኩሉ ነገርካሲ ክትጽዋዕ ከለኻ የሱስ ክርስቶስ ናብ ምድሓን ከምጸካ ከሎስ ካልእ ዕላማ የብሉን። ምስራሕካ ምግባርካ ኩሉ ነገር እንታይ እዩ? ብዛዕባ ዕቤት ኣምላኽ ክትነግር ጥራሕ ማለት እዩ። ኣብ ኢሳያስ 43:21 እቲ ንዓይ ዝደከምክዎ ህዝቢ ምስጋናይ ከዘንትዩ፣ ኣታ ያዕቆብ ንስኻ ግን ኣይጸዋዕካንን፣ ኣታ እስራኤል ፈዕራይ ኣይገበርካን ኢሉ። ትሕርቆ ዘላ ንእግዚኣብሔር ሕጂ ብኣ እንታይ እዩ? ምስጋንኡ ስለ ዘየዘንተወ። ይትረፍ ስኻ ንዓይ ክትዛረበለይሲ ፈዕራይ ከማን ኣይገበርካን ኢሉ። ኣምላኽ ብኸምዚ ክኸሰካ ከመይ ክፉእ እዩ ኣሕዋተይ። ሕስብ ኣቢሉሲ፣ ራእይስከ እንታይ ትመስሊ፣ እንታይ ትመስል ዘረባኻ፣ ካይዳኻ ክብለካ ሕልናና ክወቕሰና ኢለ ኣይኮነን ኣሕዋተይ። ኩሉ ነገርኩም ሕስብ ኣብሎ እሞ እግዚኣብሔር በዚኣ ክጉህሲ እንታይ ወሪኻለይ ስኻ፣ እንታይ ነጊርካለይ ኢሉ ክኸሰካ ኣምላኽ ካብዚኣ ትኸፍኦ ነገር የላን። ስለዚ ሎማዓንቲ እዚኣ ነብስና ንሓትት ይግብኣና። መዝሙር ምዕራፍ 9:14 ኸኣ ኣብ ደጌታት ጓል ጽዮን ብምድሓንካ ክፍሳሕ ምስጋናኻ ምእንቲ ክነግርሲ፣ ወእግዚኣብሔር ነቲ ብጸላእተይ ዝረኽቦ መከራ ረኣዮ እሞ፣ ኣታ ካብ ደጌታት ሞት እትስሕበኒ ደንግጸለይ። ዘማራይ ኣብ ሓደ ሽግር ከም ነበረ የመልክት በዛ ጥቕሲ እዚኣ። ኣስተውዒልኩም ኣለኹም? ካብ መከራ እግዚኣብሔር ከውጽኦ ክጽሊ ከሎሲ ምውጻእሲ ንምንታይ ይብሎ ኣሎ? ንዓይ ክጥዕመኒ ዘይኮነስ እንታይ ክገብር? ምስጋናኻ ምእንቲ ክነግርሲ። ንሓስብ ድሓር ሓደ ግዜ ዘይተጸበናዮ ሽግር ኣብ ሓዳርና፣ ኣብ ሽግርና፣ ኣብ ጥዕናና፣ ኣብ ስራሕና፣ ኣብ ሙያና፣ ኣብ ቤት ትምህርትና፣ ኣብ ኩሉ ነብሮ ከጋጥመና ከሎ ክንደይ ካባና ንጽሊ እግዚኣብሔር ኣርህወለይ ክንብሎ እንከለናሲ ዋት ፎር እንተ ዝብለና እግዚኣብሔር ስለምንታይ ክርህወልካ ኢሉ ተዝሓስበልናሲ እግዚኣብሔር ምእንቲ ንኽብርኻ ደው ክብል፣ ሓንቲ ዓመት ድያ ሓንቲ ወርሒ ተሂብካንስ ንዓኻ ዝነብር ናብራ ክነብር ምበልና ዶ? ዶስ ከም ቀኒና፣ ከም በዓል ክሰባ ክሓልፈለይ እግዚኣብሔር ሓንቲ ወርሒ ሃብኒ እሞ ሕልፍ ኢሉለይ ክመውት። ከምኡ ዶ ምኾና? ስለዚ ኣሕዋተይ ክንሓስብ ይግብኣና። ኣብ ሽግር ዋላ ክትኣቱ ከለኻስ ኣምላኽ ካብ ሽግር ከውጻካ ከሎ፣ ዋላ ክትጽሊ ከለኻሲ ብቋንቋ መጽሓፍ ቅዱስ እንታይ ማለት እዩ? እግዚኣብሔር ካብ መከራይ ምስ ወጻኻንሲ ንኽብርኻ ምእንቲ ክዘንቱ። እዚ ዘማራይ እንታይ ደጉዮ ዘሎ ማለት እዩ? እግዚኣብሔር ከምቲ ዝግብኣኒ ኣይነገርኩልካን እሞ፣ ከምቲ ዝግብኣኒ ኣይዘውትርኩልካን እሞ፣ ከምቲ ዝግብኣኒ ኣይነገርኩልካን እሞ፣ ከምቲ ዝግብኣኒ ኣየምለኽኳን ኣይመስከርኩልካን እሞ፣ እዛ መከራ ጥራሕ ሕልፈለይ እሞ የሱስ ክንረኣይ ኢና። ዕድል ጥራሕ ሃበኒ እምበር፣ ዋላ ሓንቲ ወርሒ ትኾንሲ ክነግረልካ እየ ዝብል ዘሎ። ምናልባሽ ሕልንኡ ወቒስዎ ዶ ኾን ይኸውን? ከም ዘይነገረ፣ ከም ዘይመስከረ፣ ነገሩ ኩሉሲ ንኣምላኽ ከም ዘይነበረ፣ ንኣምላኽ ከም ዘይነገረ፣ ንኣምላኽ ከም ዘየዘንተወሉ ሕልንኡ ዶ ወቒስዎ ኸውን? ኩታ ሞት ምስ ቀረበሲ ብዙሕ ሰብ እዩ ሕርኮትኮት ዝብል ሽዑ። ኣይኮነን ድዩ? ትፈርህ ሽዑ ገልጠምጠም ትብል። ክሽይብ ምስ ጀመረ ሰብ ሽዑ ንኣምላኽ ኣምላኽ ይብል። ኣይኮነን ድዩ? ዋላ ኣብ ባህልና እሞ ኸኣ ንኣምላኽ ብወንጌል የሱስ ክርስቶስ ዘይፈልጥዎ ሰባት ከምኡ ተሽሙታት ኣሎ። ኖ፣ ቀሪበ እኮ ሕጂ። እንታይ እያ ዝበሃል? ክቆርብ ድዩ ዝበሃል መስለኒ? ገለ ዘራርብ ኣሎ። ንሳሲ ንዕርግ መሰልካ እያ ትጽብጸብ። ዋ፣ ቀሪበ እኮ። ክሳዕ ሽዑ ድላይካ ክትገብር ፍቓድ ኣለካ ማለት እዩ። ኣብኣ ምስ ኣተኻ ግን ኩሉ ክዕረ ማለት እዩ። መን ሊቸንሳ ሂቡካ ክሳዕ ሽዓ ብህይወት ክትጸንሕ ምዃንካ? ቃል ኣምላኽ ኢሉና እዩ፣ ሎሚ ብህይወት ከለኻ እንታይ ክትገብር ይግብኣካ? ንኣምላኽ ክትነብር ይግብኣካ። ኣፍርሓኒ ሓደ ግዜ ኣብ ስደት ዘለና ህዝቢ ስለ ዝኾንና እንተዝሓተኩም ሎማዓንቲ ምንም ጥርጥር የብለይን። በዚኣ ጽቡቅ ጌርና ንፋለጥ ኢና ነንሕድሕድና መስለኒ ኩላትና ካብ ርእሰይ ጀሚሩ። ዋላ ኣብዚ እግዚኣብሔር እናቐልበና እናብላዕና በታ ዓቕምና እንዳንበረና ከሎ ጽቡቅ ሕብረት ሂቡና ልብና ኩላትና ናብ ካልእ ዘንቅር ዘሎ ህዝቢ ኢና። ብዛዕባ ምንም ኣይብልን እየ ኣሕዋተይ። ኣምላኽ ልብኹም ኣንቢሩልኩም። ኣብ ካናዳ ህይወት ይረኣየኩም ኣሎ፣ ጽቡቕ። ኣብ ኣውስትራልያ ናብራ ይረኣየኩም ኣሎ፣ ጽቡቕ። ኣብ ዓዲ እንግሊዝ ናብራ ይረኣየኩም ኣሎ፣ ጽቡቕ። ትኣምኑ ዲኹም ግን ኣሕዋተይ? ሓደ ሓደ ግዜ ዋላ ብመከራ ክሓልፈካ ከሎ እግዚኣብሔርሲ ይሓተካ። እዚ እኮ ጸገም የብለን። ንወደይ የሱስ ክርስቶስ ኣብ መስቀል ሽንክር ኣቢለ ሓንሳእ ንሓዋሩን ክመወት ዝወፈኹልካሲ ኣብቲ ናብትን ክሰደልካ እኮ ጸገም የብለይን። Just tell me፣ ንገረኒ እሞ ስለምንታይ? ዋይ፣ ስለምንታይ ካናዳ ኣቢልካ? ካብ ናይሮቢሲ ኣብኡ ልብኻን ቀልብኻን ንሱ ክኸውን ኣሎ። ዋይ፣ ስለምንታይ ኣውስትራልያ፣ ዓዲ እንግሊዝ፣ whatever፣ እታ ክትከድዋ ትሓስብዋሲ ተዝሓተኩም እግዚኣብሔር፣ ዋይ፣ ክገብረልካ እየ ሕጂ ጸገም የብለይን። ሃገራት ኩለን፣ መንግስታት ኩለን፣ ኤምባሲታት ኩለን ኣብ ኢደየን ክገብረልካ እየ። ግን ንገረኒ እንተዝብለኩምሲ መልስኹም እንታይ ምኾነት? ካባይ ጀሚሩ። ሓቂ ንዛረብ። ብዙሕ ግዜ ቅድም ኣብ ኣእምሮና ዝመጽእ፣ ዋ፣ ደቀይ እባ ጽቡቕ ትምህርቲ ክረኽቡ፣ ኣብ ገለ እባ ክዕልቦም ከይሞትኩ ከለኹ፣ እቶም ውሉድ ዘይብሎም ከኣ ቁሩብ እባ ርግእ ኢለሲ ሓዳር ክምስርት ቅድሚ ሞተይ ከኣ እባ ጽቡቕ ናብራ። እቲ ትምህርቲ ዘይብሉ ከኣ ባህገይ ዘመነይ ሙሉእ ትምህርቲ ኢለ ሓንቲ ዲግሪ ሒዝ ከይሓዝኩ ክሞት፣ ኣብዚ ዓቕሚ ስለ ዘይብለይ ካናዳሲ ብጥርሑ ምህሩኻ እዮም ኢሎምኒ እሞ ተማሂረ ስራሕ ከኣ ኣብ ዓዲ እንግሊዝ ዝቐልል ኢሎሞ ዶ? ጽቡቕ እዩ ኣሕዋተይ፣ ጌጋ ኣይኮነን። ክትብህግ ጽቡቕ እዩ። ከናእሰኩም ኣይደልን፣ ነብሰይ ከናእሳ እውን ኣይደልን። ኣምላኽ ተጊህና ክንነብር፣ ንሓዳርና፣ ንደቅና ክንነብር ኢሉና እዩ ኣሕዋተይ። ጽቡቕ እዩ፣ ጌጋ ኣይኮነን። መጸውዒና ምኽንያት ጥሪት ኣምላኽ ምባልና ግን ኣሕዋተይ ንኽብሪ ኣምላኽ ንነብር። ኣፈይ መሊአ እብለኩም ኣለኹ፣ እግዚኣብሔር ልብኻ ናብኡ ከንቅድ እንከሎ ጥሪት ኣምላኽ ምዃንካ ብዛዕባ ናቱ ክትሓስብ ከለኻ እግዚኣብሔር ከይደቀሰ እዩ ዝሓድር ናትካ ጉዳይ ክሓስብ። ትኣምኑ ዶ? ቀልዓለም ኣይኮነን፣ ዝሓለፈ ኣለና ከምቲ ቀዳማይ ዝረኣናዮ። ስለዚ ንስኻ ናቱ ክትሓስብ ከለኻ ናይ ጥዕናኻ፣ ናይ ናብራኻ፣ ናይ ሓዳርካ፣ ናይ ደቅኻ፣ ናይ ስራሕካ፣ ናይ ኩሉ ድማ እሱ ድማ ከይደቀሰ ይሓድር ናትካ ክሓስብ። ስብሓት ንሽሙ ይኹን። ስለዚ ኣሕዋተይ ምጽዋዕና ነዚ ምዃኑ ከነስተውዕል ይግባና። ይፈርሕ ሓደ ሓደ ግዜ ነብሰይ እውን ጭክነላ ከይከውን ፈርሕ እዛ ቃል እዚኣ ክዛረብ ከለኹ። ሓደ ግዜ ሲ እግዚኣብሔር ዝሓሰበልና በረኸት ዝድንጉየልና ሲ ጥሪቱ ምዃንና ስለ ዘይተረዳእና ዶ ኸውን ንብል። ንጽዕሮ ንደኽሞ ዘለና ሲ ንዓና ክሓልፈልና ብስጋ ስለ ንሓስብ። እግዚኣብሔር እወ ብርግጽ ክሓልፈልና እውን ፍቓዱ እዩ፣ ግን ልብና እንድሕር እሱ መሊእዎ ሲ ጥሪቱ ኣምላኽ ምዃን ሲ ንዑ ንኽብሪ ምዃን እንድሕር ኮይኑ ሲ እታ ንዑ ንኽብሪ ምዃን ክብሩ ምዝንታው ኣጸግዕ ኣቢልናስ ናይ ርእስና ጥራሕ ንነብስና ክጥዕመና ጥራሕ ስለ ንሓስብ ዶ ንኸውን? ሓደ ሓደ ግዜ ነገር ንብህጎ ነገር ትድንጉየና እፈርሕ ኣይደኖ ሓቢርና ንኣምላኽ ክንሓቶ ኢና። መዝሙር 73:28 ከኣ እንታይ ኢሉ? ንዓይ ግና ናብ ኣምላኽ ምቕራብ ይሕሸኒ። ናብ ኣምላኽ ምቕራብ ዝሕሸኒ ስለምንታይ ኢሉ? ትርጉማ ረኣይዋ። ኩሉ ተግባርካ ምእንቲ ከዘንቱስ እሙንተይ ናብ እግዚኣብሔር ኣምላኽ ገበርኩ። ናብ ኣምላኽ ዞኽዞኽ ምባልካ ንኣምላኽ ምቕራብካስ እንታይ ዝብል ዘሎ ማለት እዩ? እንታይ ምእንቲ ክትገብር? ኩሉ ተግባርካ ምእንቲ ከዘንቱ። ስለዚ ኣሕዋተይ ነስተውዕል። ጻውዒትናሲ ንርእስና ክንነብር ዘይኮነሲ ንኣምላኽ ምንባር እዩ። ኣብ ባህግና ኣብ ልብና ዘሎ ነገር ኩሉ ናይ ትምህርቲ፣ ናይ ስራሕ፣ ናይ መገሻ፣ ናይ ፕሮሰስ፣ ናይ ቪዛ፣ ናይ ገለመለ ኣሕዋተይ፣ መን ውሕስነት ሂብኩም? ብዙሓት ርእየ፣ ክዛረብ ኣይደልን፣ ክፍክር ኣይደልን፣ ሰብ ክፈርድ ድማ ስልጣን የብለይን። ብዙሕ ርእየ ኣሕዋተይ፣ ሰባት ሰሊጥዎም ኣብ ከምዚ ኢሎም ኣብ ምዉቕ ሕብረታት ተጸንሑ እሞ፣ እታ ዝደለይዎ ሃገር ምስ ረኸቡ፣ ናብራ ክብድ ምስ በሎም፣ ኣብ እንጀራን ናብ ገለን ምስ ኮነ ልቦምን ቀልቦምን ናብ ትምህርቲ ምስ ኮነ ይትረፍ፣ ከገልግሉ ይትረፍሲ፣ እታ ኮፍ ኢልካ ሓንቲ ግዜ እታ ዲቮሽን ነበረቶም፣ ንግሆ ድያ ምሸት ቃል ኣምላኽ ምንባብ፣ ንሳ ትሕርብቶም ሰባት ኣብ ቅድሚ ዓይነይ ርእየ ኣሕዋተይ። ኤውሮጳ ምኻድ፣ ኣሜሪካ ምኻድ ጌጋ ኣይኮነን። ኣምላኽ እንድሕር ንዑ ንኽብሩ ከተዘንቱ ከም ተጸዋዕካ እንድሕር ዘይፈሊጥካ ግን፣ ሂቡካ እውን ኣሕዋተይ ናብራኻ ናብ ከመይ ከም ዝግልበጥ ስለ ዝፈልጥ እግዚኣብሔር፣ መን ይፈልጥ፣ የደንጉየልካ ክኸውን ፕሮሰስ ኢልካ። ምናልባት ጥዕና ሓሚመ ኢልካ ነዊሕ እዋን ዝለመንካሉ ነገር እንድሕር ምፍዋስ ኣብዩ፣ ምናልባሽ እግዚኣብሔር ንጽቡቕ ጥዑምካ ኢሉ ክኸውን። ጥዕና ምስ ረኸብካ ድዕዱዕ ኢልካስ እንታይ ከም ትኸውን ስለ ዝፈልጠካ፣ ስሕልወካ እየ ዘለኹ ካብ ክፉእ። ነብስኻ ስለ ተገድሰኒ፣ ከይሞትካ ከለኻ ንኽብረይ ዘለካ ባህጊ ስለ ዝፈልጥ፣ ንሳ ምእንቲ ክትሪኣ እየ ኢለ ደደንጉየካ ዘሎ ጥዕናኻ ብል ክኸውን እግዚኣብሔር፣ መን ይፈልጥ። እንድሕር ከምቲ ትብህጎ፣ ከምቲ ዓቕምኻ እቶትካ እንድሕር ጽቡቕ ክሳይ ዘይኮይኑ፣ መን ይፈልጥ እግዚኣብሔር። ኩሉ ምስ ረኸብካ እንታይ ከም ትኸውን ስለ ዝፈልጠካሲ፣ እሕልወካ እየ ዘለኹ ኢሉ በረኸትካ የደንጉ ይህሉ እግዚኣብሔር። ሕሰቡ ኣሕዋተይ፣ ብዙሓት ርእየ፣ ማህጸነን እግዚኣብሔር ዝዓጸዎ ንዘለኣለም ዝመሰለን ኣሕዋትን ኣሓትን ናይ ኣምላኽ ንኣምላኽ ዝፈርሑ ሰባት ናይ ብሓቂ ኣእምሮኦም ኮንፊዝ ኮይኖም እግዚኣብሔር ከመይ ጌርካ ትጭክነለይ ዝበሉ ነዊሕ እዋን ሓሊፉ ግን እግዚኣብሔር ፍረ ከርሶም ከፊቱ ውሉድ ምስ ረኸቡ ብሓንሳብ ዓይኖም ተኸፊቱ ለካ እግዚኣብሔር ነዚ ኢኻ ደንጒኻልና ኢሎምሲ ሓቢሮም ንኣምላኽ ከመስግኑ ሰባት ርእየ ኣለኹ። ስብሓት ንኣምላኽ ይኹን። ስለዚ እግዚኣብሔር እንድሕር ጥሪቱ ኾንካ ጸውዒትካ ድማ ክትርዳእ ይገብር። ናቱ እየ እንድሕር ኢልካሲ ጥሪት ኣምላኽ እየ ተልካስ ከም ድላዩ ንሱ ክጥቀመልካ፣ ልዕሊ ኩሉ ድማ ኣብ ሓድሽ ኪዳን ካልእ መወዳድርቲ ዘይብላ ንዕኡ ጥራሕ ክትነግር ተጸዋዕካ ህዝቢ ምዃንካ ክትፈልጥ እግዚኣብሔር የድልየካ። ነገር ኩሉ ሽዑ ይውሰኸልካ ብድሕሪኡ ማለት እዩ። እታ ካልኣይቲ ነጥቢ ከኣ እምበኣር ጥሪት ኣምላኽ ምዃን ክንስዕለላ ዝግባኣና ብዛዕባ እታ ርእሲ እቲኣ ከኣ ዝምድና ኣማንን ወይ ከኣ ክርስትያንን ኣምላኽንሲ ብኣያ ትውሰን ማለት እዩ። ልክዕ ከምዚ ገዛ ናተይ ኢልካ እንድሕር ፈሪምካ፣ ገንዘበይ ኣፍሲሰሉ እየ ናተይ ኢልካ ሓሲብካሲ ትከናኸነሉ፣ ሕጊ ዘበለ ነገር ኩሉ ድማ ከተማልእ ትፍትን። ወይ ኣቕሓ መኪና ድያ፣ ብሽክለታ ድያ፣ ኮምፒውተር ድያ፣ ቴሌፎን ናተይ ኢልካ ምስ ሓዝካ ንዓ ዝገዝእ ሕጊ ኣሎ። ኣይኮነን ድዩ? ክንደይ ካባና ፈሪምና ኣለና? ሲም ካርድ ሳፋሪኮም ድዩ ኤርቴል ክበና እንከሎ ንፍርም ኢና። ኣይኮነን ድዩ? ንኸምዚ ከምዚ ክጥቀመላ ብኸም ተተረኺበ ድማ ብሕጊ ተሓታቲ እየ ገለ ንብል ኢና። ጥሪተይ ምስ በለና እግዚኣብሔር ከኣ እምበኣር ምስኣ ትኸይድ መተኣሳሰሪት ኣላታ። ኣብ ሚልክያስ ምዕራፍ 3 ቁጽሪ 17 እንታይ ኢሉ? "በታ ኣነ ዝገብረላ መዓልቲ ንሳቶም ገንዘበይ ክኾኑኒ እዮም፣ ኣነ ኸኣ ከምቲ ወላዲ ነቲ ዘገልግሎ ውሉዱ ዝንሕፎ ክንሕፎም እየ።" ስለዚ ቀዳመይቲ ትርድኣና ዝግባእ ጥሪት ምስ በለና እግዚኣብሔርሲ ከም ኩዕሶ ክቐልዓና ስኢሉ ከም ባሮት ክነብር ዘይኮነሲ ምሳና እንታይ ኣለዎ? ኪዳን ኣትዩ እዩ። እታ ኪዳን እቲኣ ኸኣ እንታይ እያ? ዝያዳ ትበርሃልና ኣብ ኢሳያስ 48 ካብ 9 ክሳዕ 11 እያ። "ስለ ስመይ ኢለ ቁጥዓይ ኣደንጒ፣ ከየጽንተካ ድማ ስለ ክብረይ ኢለ ርእሰይ እገትእ ኣለኹ። እንሆ ኣምከኽኩኻ፣ ግናኸ ከም ብሩር ኣይኮነን። ኣብ እቶን ጸበባ ተዓዘብኩኻ፣ ስለዚ ስለይ፣ እወ ስለይ ኢለ ክገብሮ እየ፣ ከመይ ኢለኸ ንስመይ የርክስ ክሓድጎ? ክብረይ ከኣ ንኻልእ ኣይክህብን እየ።" ሕሰቡ ኣሕዋተየ፣ ምርር እንተበለካሲ፣ እንተቐጻዕካ፣ ዋላ ተተባላሸኻሲ፣ እንታይ ክገብረካ እየ? ዕድል ኩሉ ክበካ እየ ክትዕረ። ተጸሪብካስ ካብ ሓጢኣት ድዩ ካብ ድኻም፣ ተሓጺብካስ ደው ክትብልሲ ዕድል ክበካ እየ። ጥሪቱ ስለ ዝኾንካ፣ እንታይ እዩ? ብሽክለታ ሃልያትካስ ኣብ መንገዲ ስለ ዝነፈሰት ኣብቲ ጽርግያ፣ እዛ ብሽክለታ እዚኣ ከኣ ኢሉ ግሒፍዋ ስኢሉ ዝኸይድ ሰብ የለን። እንታይ ኢኻ ትገብር? ናብ እንዳ ጎማ ወሲድካ ትፍሓ፣ ኣይኮነን ድዩ? ትልሕማ፣ ሓድሽ ዓቕሚ ዘለካ ጎማ ትገዛላ። መኪና ኣትኪኻትኒ እዛ መኪና ኢሉ ሓፍ ኣቢሉ ዝድርብያ የለን። ተኺኢልካ ትዕርያ፣ ተዘይዕረኻ ድማ ብጽቡቕ ተወንዝፋ፣ ተዘይኮነ ድማ ንሰብ ዲኻ ክትባ፣ ድላይካ ክትገብራ ድማ ትከናኸነላ ኢኻ ኣሕዋተይ። እግዚኣብሔር ከምኡ እዩ ዝብል ዘሎ ማለት እዩ። ጥሪት ኣምላኽ ምዃን ማለት ሲ ቃል ኣትዩልና እዩ እግዚኣብሔር ክሓጽበና፣ መመሊሱ ድማ ክዕርየና። ስለዚ ኣሕዋተይ፣ ሓደ ሓደ ግዜ ንሓልፎ ነገር ከኣ እምበኣር ክዕርየና ስለ ዝደለየ እግዚኣብሔር ክሓጽበና፣ ጥዑያት ክገብረና ስለ ዝደለየ እዩ። ስለዚ እግዚኣብሔር እንድሕር ንዓና ቃል ኣትዩልና ክዕርየልና፣ ኩሉ ግዜ ክሓጽበና፣ ደው ከብለና እንድሕር ቃል ኣትዩ፣ ንሕና ከኣ ብመንጽሩ እንታይ ክንገብር ይግብኣና ማለት እዩ? ኣብ ኢሳያስ ምዕራፍ 42 ቁጽሪ 6 ክሳዕ 9 ከምዚ ኢሉ፣ "ኣዒንቲ ዕዉራት ምእንቲ ክትከፍት፣ ንእሱራት ካብ ቤት ማእሰርቲ፣ ነቶም ካብ ጸልማት ዝነብሩ ኸኣ ካብ ማእሰርቶም ምእንቲ ከተውጽኦምሲ፣ ኣነ እግዚኣብሔር ብጽድቂ ጸዋዕኩኻ።" ኣስተውዕሉላ ሕጂ። ነዚኦም ኩሎም ኣብ ዓለም ዘለዉሲ ምድሓን ዘይረኸቡ ማለት እዩ ብቋንቋ ሓድሽ ኪዳን። ንዓቶም ምሳይ ኮንካ ምእንቲ ናብ ምድሓን ከተምጽኦምሲ ጸዊዐካ እየ ምስ በለ እንታይ ኢሉ? "ብኢድካ ክሕዘካን ክሕልወካን፣ ኪዳን ህዝቢ ብርሃን ኣህዛብ ክገብረካን እየ። ኣነ እግዚኣብሔር እየ፣ ስመይ እዚኣ እያ፣ ክብረተይ ከኣ ንኻልእ፣ ምስጋናይ እውን ንጽሩብ ምስልታት ኣይህብን እየ። እሱ ጊድኡ ክገብር፣ ክድግፈካ፣ ክትደክም ከለኻ ከልዕለካ፣ ጥሪቱ ስለ ዝኾንካ ንዕኡ ትመስል፣ ንጎ ንጎ ሓድሽ ሰብ እንተኾንካ ክትዓቢ፣ ጊድኡ ክገብር ቃል ኣትዩልካ። ብመንጽራኻ እንታይ ዝብል ዘሎ ማለት እዩ? ተጠንቀቕ፣ ኣነ እግዚኣብሔር እየ፣ እግዚኣብሔር እየ፣ ስመይ እዚኣ እያ፣ ክብረተይ ከኣ ንኻልእ፣ ምስጋናይ እውን ንጽሩብ ምስልታት ኣይህብን እየ። ስለዚ ጥሪት እንድሕር ኮንካሲ፣ ኣብ ህይወትካ ዝገዝኣካ ነገር ከየለካ ክትጥንቀቕ ኣለካ ማለት እዩ። ኣይኮነን ድዩ? ስለዚ እንታይ ዝብል ዘሎ? ንኻልእ ኣይህብን እየ እሞ፣ ምስጋናይ ከኣ ንኻልእ ጽሩብ ምስልታት ኣይህብን እየ እሞ፣ ካባኻ ትጽበያ ነገር ከኣ እዚኣ እያ ዝብል ዘሎ። ኣነ ክሕግዘካ እየ፣ ክድግፈካ እየ፣ ንዓይ ዝኸውን ጥዑይ ጥሪት ክትከውን ድማ ከኽእለካ እየ። ንስኻ ከኣ እንታይ ክትገብር ኢኻ? ካልእ ኣማልኽቲ ከይህልዉኻ ድማ ክትጥንቀቕ ኢኻ እዩ ዝብል ዘሎ። ሎማዓንቲ ዝሓተና እግዚኣብሔር፣ እንታይ ምበልና? ኣብ ልብና ዝሕዘና ሰብ ዘይርእዮ፣ ማሕበር ኣምላኽ ዘይትርእዮ፣ መራሕቲ ቤተ ክርስቲያን ዘይርእይዎ፣ በብውሽጥና ግን ዝሓዝናዮ፣ ኣምላኽ ግን ከም ጣኦት ዝርእዮ ነገር ህልወና ኸውን ምናልባሽ ከማይ ዝብል ዘሎ ቃል ኣምላኽ። ካልእ ኩሉ ደሓን ኢልዎ፣ ክብረይ ግን ንኻልእ ኣይህብን ኢሉ ብምንም ተኣምር። ብዙሕ ሰብ ይገርሞ እዩ ሓደ ሓደ ግዜ፣ ለብዘም እሞ ጣኦት ኣሎ ድዩ? እንተ ንምንታይ እሞ ኣነ ጣኦት ክህብ ኢሉ ሰብ ሕቶ ኮነ ሓደ ሓደ ግዜ። ኣለዎ፣ ብዙሕ ጣኦታት ኣሎ። ርእስኻ ዝገዝኦ፣ ሓሳብካ ዝወስድ ብዙሕ ነገራት ኣሎ ኣሕዋተይ። ስለዚ ሕስብ ኣቢልና ክንጥንቀቕ ይግባኣና። ጳውሎስ ንሰብ ቆሮንጦስ ይመስለኒ ክጽሕፈሎም ከሎ እንታይ ኢሉ? ርእስኹም ንኽትግዝእዎ እትህብዎ ዘበለ ኩሉሲ ባሮቱ ምዃኑ ዶ ኣይትፈልጡን ኢኹም? ባራይ፣ ዝገዝኣካ ነገር እንታይ ባህሪ ኣለዎ እንድሕር ኣስተውዒልኩም? ምኽንያት የብልካን መውጽኢ፣ እታ ዝበለካ ኢኻ ትገብር። ኣይኮነን ድዩ? እንድሕር ገዚእካ ናተይ ኢልካሲ፣ ናትካ እውንሲ ምርጫ የብልካን ማለት እዩ። ኣምላኽ ጋህ ኣቢሉ ቅድሜኻ ዋላ እናርኣየካ ክትገብሮ ዝግባእካ ነገርሲ፣ ሓይሊ ትስእን፣ ካልእ ነገር ሒዝካ ስለ ዘሎ፣ ፍሕት ተበልካሲ የብልካን። ክትነግር ክብረይ ተጸዊዕካ እናበለካ ከሎሲ፣ ኣብ ውሽጥኻ ሒዙካ ዘሎ ግን፣ ካልእ እንድሕር ኮይኑ ክትነግር እናደለኻ እውን ኣይትኽእሎን ኢኻ ማለት እዩ። ስለዚ እግዚኣብሔርሲ ካልእ ሽመይ ንኻልእ ኣይህብን እየ፣ ምስጋናይ ንጽሩብ ምስልታት ኣይህብን እየ ክብል ከሎ እንታይ ዝብል ዘሎ? ኣብ ልብኻ ግን ደሪብካ ክትሕዞ ዝፈተኻ ነገር እንድሕር ሃልዩ ግን፣ በዚኣ ኣነ ንስኻን ኣይንሰማማዕን ኢና እዩ ዝብል ዘሎ። ጥሪት ኣምላኽ ምዃን ማለት እምበኣር ኣሕዋተየ፣ መዳርግቲ ዘይብሉ ናይ ኣምላኽ ጥራሕ ምዃን ማለት እዩ። እርድኣኒ፣ ብዙሓት ሰባት ይፈርሑ እዮም። ንኣምላኽ ምስዓብሲ ከምኡ እንዳበልና ኢና ዓቢና። ኣብ ጎይታ ዝጸናሕኩም ሰባት ርኢኹም ኣለዎም። ብዙሓት ሰባት ይስሕቁ እዮም። በዚ ደኣ መንእሰይ ከለኻ፣ ተምሃራይ ከለኻ ንኣምላኽ ክትስዕቦ ቤተ ክርስቲያን ክትከይድ it's normal። ሕጂ ኣብዚ በጺሕካ ንኣምላኽ እብሎም። ወይ ንእሽተይ ነጋዳይ ነይርካ፣ ብዙሕ እቶት ዘይብልካ ነብስኻ ትነብር፣ ከም ገለ ኣምላኽ መሪቑካ፣ የማናይ ኢዱ ኣንቢሩልካ ድማ ገንዘብ ክትሕዝ፣ መኪና ክትሕዝ ገለ እንድሕር ሪኦምኹም ከኣ፣ ዋ፣ በጃኻ እዚ ክልቲኡ ኣይከይድን እዩ። መን በጀንሳ ቤተ ክርስቲያን ንሱ ንኻልኦት ሕደጎ። ንስኻ ኣለዉ መዋዕልትኻ። ትምህርቲ ተምሃራይ ከለኻ ምናልባሽ ሃይስኩል ኮንካ ሱቕ ይብሉ። ዲግሪ ጌርካ ብሓላፍነት ምስ በጻሕካ ከኣ፣ ኖ፣ እዚ ክልቲኡ ነገር ኣይከውንን እዩ። ኣፎም መሊኦም ከምኡ ኣነ ኣጋጢሙኒ፣ ናትኩም ኣይፈልጥን። ሰባት ይርእዮ እሞ ርእይ ኣቢሎም፣ ኖ፣ እዚሲ መንፈስን ክልቲኡስ ክኸውን ኣይክእልን እዩ። ኣፎም መሊኦም ከምኡ ኢሎም ክዛረቡና ርኢና ኣሕዋተይ። ሓቂ ድዩ? ኣይኮነን። ስለዚ እግዚኣብሔር እሳ ነጊርና ብጌን እንከሎ፣ ርእስኻ ትህቦ ነገርሲ ኣይሃልውካ። ዋላ ሰብ ድላይ ይበልሲ፣ ንየሱስ እየ ዝነብር፣ ዝሓዝክዎ ሙያይ ንኽብሩ ክነግር ዝሕግዘኒ እንተኾይኑ ፋይን፣ ዝዕንቅፈኒ እንተኾይኑ ካልእ ስራሕ ክደሊ እየ። ትምህርተይ፣ እዛ ትምህርቲ እዚኣ ተማሂረ ከይደሲ፣ በዚኣ እንድሕር ቀጺለ ንኽብሪ ኣምላኽ ከገልግል ኣይክእልን እየ እሞ፣ ገና ትምህርተይ ከይጀመርኩ ከለኹሲ ካልእ ትምህርቲ እየ ዝመርጽ። ቢዝነስ እንተኣተኻ፣ እዚ ቢዝነስ እዚ ኣምላኽ ክምርቐኒ ምእንቲ ንኽብሩ ዝኸውን እንተኾይኑ ክቕጽሎ እየ። ንኽብሪ ኣምላኽ ደው ክብል ዘይሕግዘኒ ዘይክእለኒ ነገር እንተኾይኑ ግን እዛ ንግዲ እዚኣ ኣይተኸይደንን እያ። ጎረቤት እውን ደሰ እዮም። ትነብሮ ገዛ ክትኣቱ እንከለኻ፣ እዛ ገዛ እዚኣሲ ብኹሉ ንቤተ ክርስቲያን፣ ንስድራይ፣ ብኹሉሲ ከምዚኣ ተኽእለኒ ኢልካ ክትሓስብ፣ ኣሕዋተይ ዕሽነት መስለኩም ይኸውን። ብኹሉሲ ነብስኻ ክትሓትት ኣለካ። መንእሰያት ከለና ካብ ምሒር ተወፋይነት ንኣምላኽ ትኣምኑ ዲኹም? ክዳን ክገዝእ ከለኹሲ በይነይ ክዳን ገዚአ ኣይፈልጥን እየ መንእሰይ ከለኹ። ዋላ መጀመርያ ዲግሪ ማለተይ ምስ ተመረቕኩ ትምህርቲ ካብቶም ዘገልግልዎም መዘምራን ድዮም ገለ ነበሩ ኣሕዋት፣ ምስኦም ከይደ ክዳን ምግዛእ ደስ ዝብለኒ። እታ ዝገዝኣሲ እሶም ምንም ኣይብሉን እዮም እኮ መሳኪን። እዛ ትሕሸካ ገለ እኮ ኣይኮነን ነገሩ። መንፈሰይ ግን ይዓርፍ ብሓንሳብ ጌርካሲ ሎሚ ክሪኦ ከለኹስ እንታይ ዓይነት ቅንኣት እዩ ነይሩና ይብላ ኣሕዋተይ። ስብሓት ንኣምላኽ ይኹን። ክሳዕ ክንድዚ ነብስኻ ምስ ተገዛዝኣካሲ ኣብ ማሕበር ኣምላኽሲ ሼርድ ዝኾነ ላይፍ ብኹሉሲ ካሽቡ ክፉት ዝኾነ ናብራ ክትነብር። እግዚኣብሔር ከምኡ የድልየ እዩ ክትገብሩ ይደልየኩም ማለት ኣይኮነን። ናተይ ኣብነት እየ ዝነግረኩም ዘለኹ። ክሳዕ ክንድኡ ልብኻ ሓደ ሓደ ግዜ ክግዛእ ምስ ጀመረሲ ናብኡ እውን ይኸይድ። ስለዚ ኣሕዋተይ እታ ካልኣይቲ ንብላ ዘለና እምበኣረይ ኣምላኽ ሓደ ነገር ነጊሩና፣ ንሕና እግዚኣብሔር ክግደሰልና ምዃኑ፣ ክንሕፈና ምዃኑ፣ ድኻምና ክሓጽብ ምዃኑ፣ ከደልድለና ምዃኑ፣ ንጎ ንጎ ክሕግዘና ምዃኑ ቃል ይኣቱ፣ ጥሪቱ ስለ ዝኾንና። እንድሕር ንሱ ግዲኡ ገይሩ ድማ፣ ንሕና ኸኣ እንታይ እዩ ዝብለና ዘሎ ቃል ኣምላኽ? ንኻልእ ከይንግዛእ ብኣእምሮና ኸኣ ክንጥንቀቕ ኣሎና ማለት እዩ። እቲ ሳልሳይ ድማ ማሕተም ምድሓን ከኣ ሂቡና። ዝገርም ነገር፣ የሱስ ክርስቶስ እንታይ ኢሉ? ጥሪት ኣምላኽ ኮይንና ንዕኡ ጥራይ ክንነብር ኣብ እንገብሮ ጻዕሪ ምሳና ኮይኑ ዘበራትዓናን ብዛዕባ እቲ ኣምላኽ ነቶም ናቱ ዘበሉ ኣብ ሰማይ ዘዳለዎ ናይ ዘለኣለም ህይወት ከኣ እናዘኻኸረ ዘጸናንዓና መንፈስ ሂቡና። እዛ ዕርቡን ትብል ቃል ገርም እዩ። ብእብራይስጢ ድማ ከምኡ ትርጉም ኣለዋ። ዓራቡን ገለ ይብልዋ መስለኒ እንተዘይተጋግየ። ከባድ ቃል እያ። ኣብ ቃል ኣምላኽ እንታይ ኢሉ ኣሎ? ግናኸ ነቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ። እንታይ ዝብል ዘሎ? ኣብ ሰማይ ሓደ መዓልቲ ዕረፍቲ ኣለና። ናይ ዘለኣለም ህይወት ክንረክብ ኢና። ክሳዕ ናይ ዘለኣለም ህይወት ንረክብ ግና ኣብዚ ምድሪ እዚ ከለና ከኣስ ዘኽታማት ኮይና ኣይሓደገናን። እንታይ ዝብል ዘሎ? መንፈስ ቅዱስ ኣለና። ብውሽጥና ኮይኑ ሰናይ ነገር ክንሓስብ ከለና፣ "ኣጆኻ፣ ትኽእሎ ኢኻ፣ በርትዕ" ጥራሕ ዝብለና። ሕማቕ ክንገብር ከለና ኸኣ፣ "እዚኣስ ኣይተኺደካን እያ፣ እዚኣስ ምስ ኣምላኽ ክተባእሰካ" ኢሉ ኸኣ ድግስጸና። በቲ ሓደ መዳይ ድማ ናይዛ ምድሪ እንዳረሳዕና ኸኣ ናይ ሰማይ ምእንቲ እናዘከርና ክንሓስብ ክንጸናናዕ ከኣ ናይ ሰማይ ተዘክረና ማለት እዩ። ኣብ ካልኣይ ቆሮንጦስ ምዕራፍ 5 ቁጽሪ 5 እንታይ ኢሉ ኣሎ? "እዛ ምድራዊት ናይ ድንኳን ቤትና እንተፈረሰት እኳ፣ ሓንቲ ህንጻ ካብ ኣምላኽ ብኢድ ዘይተገብረት ናይ ዘለኣለም ቤት ኣብ ሰማያት ከም ዘላትና ንፈልጥ ኢና። ምንም እኳ ልቡሳት እንተኾይንና፣ ዕሩቓት ኮይንና ከይንርከብ፣ እታ ሰማያዊት ቤትና ክንለብስ እናናፈቕና ኣብዚ ንደፋነቕ ኣሎና። ንሕና ኣብዚ ድንኳን እዚ ከሎናስ፣ እቲ መዋቲ ብህይወት ምእንቲ ክወሓጥ፣ ኣብ ልዕሊኡ ክንለብስ እምበር ክንቅንጠጥ ስለ ዘይንፈቱ፣ ከቢዱና ነስቆርቁር ኣለና" ኢሉ። ኣምላኽ ብዛዕባ ሰማይ ውግእን ወረ ውግእን ዘይብላ፣ ሽግር ዘይብሉ፣ ጥሜት ዘይብሉ፣ ጎደናታታ ብወርቂ እተለበጠ ኢሉ ጽቡቕ ብዛዕባ መንግስቲ ሰማይ ነጊርና ክነሱሲ፣ ኣብዚ ድማ፣ ኣብዚ ዓለም እዚ ድማ ከምኡ ስለ ዘይረኣና ነስቆርቁር ኢና ኢሉ። ከቢድና፣ እቲ ኣምላኽ ዝጸውዓና ጸውዒሲ ሙሉእ ብሙሉእ እቲ በረኸቱ ንዓና ኣብዛ ምድሪ እዚኣ ክንረኽቦ ስለ ዘይከኣልና ነስቆርቁር ኣለና ኢሉ። ሓደ መዓልቲ ግን ኣብ ሰማይ ክንረኽቦ ኢና ኢሉ። እቲ ዘሐጉስ ነገር ከኣ ኣብ ሰማይ ክሳዕ ንበጽሕሲ ሎሚ እንታይ ገይሩና ኣሎ ኢሉ? ግናኸ እቲ ነዚ ዝጸውዓና ዘዳለወና ዕርቡን መንፈስ ከኣ ዝሃበና ኣምላኽ እዩ። ስለዚ ኣሕዋተይ፣ ጥሪት ኣምላኽ ምዃን እምበኣር እታ ሳልሰይቲ ነጥቢ እንታይ እያ? ብመንፈስ ቅዱስ ተሓቲምካ ኢኻ ማለት እዩ። ስለዚ ብውሽጥና ክስማዓና ይግብኦ። ብመንፈስ ቅዱስ ከም ተሓተምና፣ እቲ መንፈስ እቲ ድማ ዘተባብዓና፣ ዘጸናንዓና፣ ከምቲ የሱስ ክርስቶስ ዝበሎ ድማ ዝተምሃርናዮ ዘዘክረና መንፈስ ስለ ዝኾነ ዕርቡን ሂቡና ኣሎ ማለት እዩ። እቲ ኣብ ሰማይ ንረኽቦሲ ሕጂ ኣብ ምድሪ ኮይና እንታይ ንገብሮ ኣለና? ንከታተሎ ኣሎና፣ ንጥዕሞ ኣሎና፣ ነስተማቕሮ ኣሎና ማለት እዩ። ክንደይ ካባኻትኩም እዚ መንፈስ እዚ ኩሉ ግዜ ይስማዓኩም? ክትጽልዩ ከለኹም፣ ክትጉህዩ ከለኹም፣ ክትሕጎሱ ከለኹም ሲ ምስ ርእስኹም ዶ ትዘራረቡ? ሓደ ሓደ ግዜ ኮፍ ኢልኩም ትሓስቡ ከለኹም ግጅም ዶ ትብሉ ምስ ርእስኹም? ሓደ ሓደ ግዜ ኦፍ ኮርስ ናይ ርእስና ክመስለና ይኽእል እዩ። ሓደ ሓደ ግዜ ግና መንፈስ ቅዱስ ተዘክረና ዘሎ። ዝሰማዕካያ ስብከት፣ ዝሰማዕካያ ካሴት፣ ወይ ሓደ ሓደ ግዜ ድማ ምውሳን ስኢንካ ሓደ ሓደ ግዜ እንድሕር ገልጠምጠም ይብል ኣሎ፣ ክመርሓካ ከሎ ስማዓካ፣ እዚኣ ንዓኻ ኣይትኾነን እያ፣ እዛ ነገር እዚኣ፣ እዛ መንገዲ እዚኣ ንዓኻ ኣይትኾነን እያ፣ በዚኣ እንተኸድካ ከምዚኣ ኢሉ ሲ፣ ጉጅም ኣቢሉ ሲ ኣብ ውሽጥኻ የዛርበካ። ምስክር ኣይሰማዕኩምን እዮም። ብዙሕ ግዜ ናይ ብዙሓት ኣመንቲ ትኬት ቆሪጾም ክኸዱ እንዳበሉ ከሎ ኣብ ገዛ ብገለ መንገዲ ተታሒዞም ይደናጎዩ እሞ ሓሪቖም ገልጠምጠም ይብሉ። ኪድ ተበልካ ሽዑሲ እታ ኣውሮፕላን ተባላሽያ፣ ተባላሽያ ኣይከደትን፣ ኣይተበገሰትን። እረ ሰሚዐ እውን ኣለኹ፣ ሓደጋ ዘጋጠመን ኣውሮፕላናት፣ ዝወደቓ ኣውሮፕላናት ክርስትያናት ክምስክሩ ከለዉ ሰሚዐ። ክትድንጎ ከለኻ ሓደ ሓደ ግዜ ትባሳጮ ትኽእል ኢኻ። ኦኬ? መንፈስ ኣምላኽ ግን ስርሑ እዩ ዝሰርሕ ዘሎ ማለት እዩ። ደሓን፣ there is something። እቲ እኩይ ዘዳለዎ ነገር ስለ ዘሎ፣ ምሳኻ ጥሪተይ ከኣ ስለ ዝኾንከስ፣ ምሳኻ ከኣ ኪዳን ስለ ዘለኒሲ፣ ከመይ ገይረ እሞ ክንሕፈካ ምስ ካልኦት ክትጠፍእ? ያ ተዳናጎ ኢሉ እግዚኣብሄር ድማ ከደንጉየካ ከሎ ትሪኦ ማለት እዩ። ክንደይ ግዜ ምስክርነት ሰሚዕና ኣለና ናይ ኣሕዋት፣ ንስራሕ ኣፕላይ ገይሮምሲ፣ እዚኣ ንዓይ ትኸውን ስራሕ እያ፣ ፐርፈክት፣ እዚኣ ጸሎተይ እያ እዛ ስራሕ እዚኣ ኢሎም ይቕረቡ እሞ፣ እታ ጫፍ ምስ በጽሐት ብትን ትብል። ኣርኬዶም ሰብ ክርኢ ደልዩ ገጾም ተዓጽዮም፣ በቃ ሰለስተ መዓልቲ ቁኒን እግዚኣብሄር እዚ ስማዕ ተበልካ ደሓርሲ፣ ለካ ኣብታ ስራሕ እቲኣ ዝመጽእ ለውጥታት ስለ ዝነበረ፣ እቲ ለውጥታት ድማ ንኣምላኽ ዘለካ ምግዛእ፣ ንኣምላኽ ዘለካ ተወፋይነት ኮምፕሮማይዝ ዝገብር፣ ኣብ ዕዳጋ ዘቃጥን ብቐሊሉሲ፣ ንዓኻ ዘይኮን ምዃኑ ስለ ዝፈለጠ እግዚኣብሄር ብስጋ ይትርኣዮ። ገንዘብ ብዙሕ ህልዎ ኸውን፣ ብዙሕ ጥቕምታት ህልዎ ኸውን፣ ቆሲልካ ኢኻ ክትነብር ግን። ስራሕ ውዒልካ ምሸት ትመጽእ ከለኻሲ እንዳደመኻ ኢኻ ክትመጽእ። ስለዚ ንዓኻ ኣይከውንን ይብል እሞ ምኽንያት ይፈጥር። ሓደ ሓደ ግዜ እውን ብጥዕና የደቅሶም ንገሊኦም። ከምኡ ምስክርነት ሰሚዐ ኣለኹ። ኣብታ ኢንተርቪው ዝፈተውዎ ስራሕ ኢንተርቪው ዘለታ ሰዓት ሕማም ገለ ሒዝዎምሲ ብገለ ይድቅሱ እሞ ትሓልፎም ትዕድል። ስምዕ ተበልካስ ድሕሪ ሰለስተ መዓልቲ ካልኦት ስራሕ ድማ ኣፕላይ ዝገበርዎ ጸዊዖም፣ "ኖ፣ ደሊናካ ኣለና" ብሉ። ድሓር ተራእዩስ እታ ካልኣይቲ ዝበለጸ ረብሓታትን ሓለፋታትን ዘለዋ፣ ለካ እግዚኣብሔር በታ ሕማም ገይሩስ እንታይ ዝገብር ነይሩ? ካብታ ንእሽተይ ቁንጣሮ ይሕልወካ ነይሩ። እቲ ዝዓበየ ብመጋሕፈል፣ ብዓረብያ፣ ብገለመለ ተጻዒኑ ዘሎ በረኸት ድማ ክሓልፈካ ስለ ዘይደለየ። ስብሓት ንኣምላኽ ይኹን። እዚ መንፈስ እዚ እምበኣር ከምኡ ገይሩ ይከራኸር። ሓደ ግዜ ክንሰምዖ ይግባኣና። እቲ ውሽጥና ዘሎ መንፈስ ክንጥንቀቕ ይግባኣና። ናይ ሰይጣንን ናይ ሰብን ክፈለልና ክንፈልጥ ይግባኣና እምበር፣ ጉጅም ክብል ከሎ እዚ መንፈስ ኣብ ውሽጥና ክስማዓና ይግብኦ። ኣብ መንፈሳዊ ነገር ከምኡ፣ ኣብ ኣገልግሎት ከምኡ። ስለዚ ማሕተም መንፈስ ቅዱስ፣ ጥሪት ኣምላኽ ትኾንካ ምሳኻ እንታይ ኣላ ማለት እዩ? ማሕተም መንፈስ ቅዱስ ተዋሂብና ኣለና ማለት እዩ። እታ ራብዐይትን ናይ መወዳእታን ነጥብና ጥሪት ኣምላኽ ምባል ከኣ ናይ መወዳእታ መዛዘሚ ኣብቲ መጀመርያ ጥቕሲ ጠቒስናዮ ነርና፣ ንኣምላኽ ንምንባር ምሕላን ማለት እዩ። ኣብዚ ዓለም እዚኣ ንፍተዎ ንጽላእዮ ብዙሕ ነገራት እዩ ዘሎ። ናትና ተወፋይነት ንኣምላኽሲ ክቃጥን ዝፍትን ዳይልዩት ገይሩሲ ኣብ ዋጋ ዕዳጋ ዘእቱ ብዙሕ ነገር እዩ ዘሎ። እዚ ኣይትዓሹ ኣሕዋተይ። ሓደ ሓደ ግዜ ምሒር ንግሆ ምሸትን ብዓይንኻ ስለ ትሪኦ ኣብ ኩሉ ከባቢኻ ኣይፍለጠካን እዩ ክብደቱ፣ ምረቱ ወይ ከኣ ክሳዕ ክንደይ ክፉእ ምዃኑ። ከም ንቡር ክትወስዶ ትጅምር ማለት እዩ። ኣብ ቃል ኣምላኽ እንድሕር ተሰሪትካ ግን ልብኻ ክወስዶ ዝፍትን፣ ክገዝኣካ ዝፍትን ነገርሲ ብዙሕ ምዃኑ ፈሊጥካ ንእሽተይ ነገር እውን ዕድል ኣይትህበን ኢኻ። ዋላ ሰብ ይልመዶ፣ ከባቢኻ ዘሎ ኩሉ ዋላ ብዛዕባኡ ደሓን ይበል፣ እንታይ ኢኻ ትገብር ማለት እዩ ኩሉ ግዜ? እናፈራሕካ እናተጠንቀቅካ ኢኻ ትነብር። ንነብስኻ እንታይ ኢኻ ትብላ? ኣነ እኮ ጥሪት ኣምላኽ እየ፣ ናይ ርእሰይ ኣይኮንኩን፣ ኣነ ናይ ኣምላኽ እየ ኢልካ ኩሉ ግዜ እንታይ ኢኻ ትገብር? ተዘክራ ንነብስኻ ማለት እዩ። ስለዚ ናይ ኣምላኽ ምዃን፣ ጥሪት ኣምላኽ ኢኹም ኢሉ ጴጥሮስ ክዛረብ እንከሎሲ፣ ማሕበር ኣምላኽ ጥሪት ኣምላኽ እያ፣ ደም ወዱ የሱስ ክርስቶስ ዝኸፈለላ፣ ኣምላኽ ናተይ ዝበላ ማሕበር እያ ክበሃል ከሎ እንታይ ማለት እዩ? ብትገብሮ፣ ትሰርሖ፣ ትዛረቦ ዘበለ ኩሉ እንታይ ምግባር? ንዑ ጥራሕ ክትነብር ምፍታን። ናይ መወዳእታ ነጥበይ እያ። ኣሕዋተይ ሕሰቡ፣ ሎማዓንቲ ንኣምላኽ ዶ ትነብሩ ኣለኹም እንተ ንበሃል፣ ገሌና ምናልባሽ እንታይ ማለት እያ? ቤተክርስትያን ኣየቋረጽኩን ሰንበት፣ ኣብ መንጎ ሰሙን ከኣ ኣይብኩርን እየ። ኣብቲ ዘለኒ ግዜ ገዛ ከኣ መጽሓፍ ቅዱስ ኣንብብ፣ ጽሊ። እግዚኣብሔር ግን መጺኡ፣ ያያ፣ እሱ ይኮነን ዘረባይ። ጥሪተይ ተኾንካሲ፣ ካልእ ከኣ ጥሪተይ ክብለካስ ኣይክእልን እዩ። ክልቴና ጎይቶት ክንኮነካ ስለ ዘይንኽእልሲ፣ ሓዲኡ ትመርጽ። ቤተክርስትያን ትኸይድ ኣለኻ፣ ተንብብ ኣለኻ መጽሓፍ ቅዱስ፣ ትጽሊ፣ ትሰብኽ፣ ትዝምር፣ ኩሉ ትገብር ኣለኻ። ኣብ ልብኻ ግን ካልእ ጎይታ ኣለካ፣ ኣብ ልብኽን ካልእ ጎይታ ኣለኪ እንተ ዝብለና ሎማዓንቲ ከመይ ምሰንበድና? ንኢሳያስ ኣብ ምዕራፍ 1 እግዚኣብሔር ድብላ ዘሎ ቃል ከማያ፣ ህዝበይ ንዓይ ኣይፈልጠንን እዩ፣ ንዓይ ብኣፉ ብዙሕ ይዛረብ ግን ኣይፈልጠንን ኢሉ ክዛረብ ከሎ እምበኣር ከማያ። ኣብ ራእይ ምዕራፍ 4 ቁጽሪ 11፣ እቶም 24 ሽማግሌታት ኣብ ቅድሚ እቲ ኣብ ዙፋን ተቐሚጡ ዘሎ ፍግም ኢሎም፣ "ዎ ጎይታናን ኣምላኽናን ንብዘሎ ንስኻ ፈጢርካዮ፣ ስለ ፍቓድካ እውን ኮይኑን ተፈጢሩን እዩ እሞ፣ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ" እናበሉ፣ ነቲ ንዘለኣለም ኣለም ህያው ኮይኑ ዝነብር እናሰገዱ እንታይ ይገብሩ ኣለዉ? ኣኽሊላቶም ናብ ቅድሚ እቲ ዙፋን እንታይ ይገብሩ ኣለዉ ኢሉ? ይድርብይዎ ኣለዉ። ጎይታና ንስኻ ስለ ዝኾንካሲ ናትና እንብሎ ነገር የብልናን እሞ ንሕና ናትካ ኢና እዮም ዝብሉ ዘለዉ። ስለዚ ቃል ኣምላኽ ከምዚ ኢልና ኣሕዋተይ፣ ኩሉ ግዜ ክንፍተን ምዃንና፣ ኣብ ልብናሲ የሱስ ክነግስ ጥራሕ እናደለና እንከለና፣ ኣብ ናብራና የሱስ ጥራሕ ክነግስ እናደለና እንከለና፣ ጥሪት ኣምላኽ እያ ኢልና እናተመላለስና ከለናሲ ዝዋግኣና ነገር ክመጽእ ምዃኑ ይነግረና እዩ። ብኡ ኣብ ጸሎት ከለና ዘንበብናያ፣ ካብቲ ዝጠብቀናን፣ ኩሉ ግዜሲ ክንጥንቀቕ ከም ዝግብኣና። ምጥባቕ ቀሊል ከይመስለኩም ኣሕዋተይ። ከምዚ እንታይ ዝበሃል ሱፐር ግሉ ድዩ ዝበሃል ገሊኡ፣ ጥብ ከተብላን ሓደ ነገር ክትልሕም ከለኻ in few seconds ክትነቅጽ ትጅምር። ብፍላይ ኣብ ቆርበትካ እንድሕር ክሳይ ኮይና ሳሙና ግበረላ፣ ገለ ግበረላ፣ ክሳዕ ነቒጻ ባዕላ ምስ ቆርበትካ ትረግፍ፣ ኣብኣ ከምዚኣ ኢላ እያ ትጥብቕ ኣሕዋተይ። ስለዚ ገሊኡ ባህርታት እዩ ዝብል ዘሎ። ጣኦት ድዩ ናተይ እዩ ዝብለካ ነገርሲ ዕድል ምስ ሃብካዮሲ ከምኡ እዩ ዝጠብቀካ እሞ ክትቀልጦ እንተፈተንካስ ለኪሙ ይኸይድ። ገለ ስጋ ብጥቁል ኣቢሉ ክወጽእ እምበር ምፍላዩ ክጽግመካ እዩ ጽባሕ እሞ እንታይ እዩ ዝብል ዘሎ? ብጌንኦ ከሎሲ ጥሪት ኣምላኽ ምዃንካ ፈሊጥካ ካብዚ ኔው ክትርሕቕ ኣሎካ እዩ ዝብል ዘሎ። ዕብራውያን ምዕራፍ 2 ካብ 1 ክሳዕ 4፣ ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቕልብ ይግብኣና እዩ ምስ በለ እንታይ ኢሉ? ከባድ ቃል እያ እዚኣ፣ ኣስተውዕሉላ ኣሕዋተይ። እቲ ብመላእኽቲ እተነግረ ቃል ካብ ዝጸንዕ፣ ኩሉ በደልን ዘይምእዛዝን ከኣ ቅኑዕ ፍድኡ ካብ ዝቕበል፣ ምስናይዚ ድማ ኣምላኽ ከም ፍቓዱ ብትእምርትን ብተኣምራትን በበይኑ ብዝኾነ ሓይልታት ብምዕዳል መንፈስ ቅዱስን እናመስከረ፣ ንሱ ኸኣ ብጎይታ ክንገር ዝጀመረ። ሕሰብዋ ሕጂ ኣሕዋተይ። ኣብቲ ዘመን እቲ ቅድሚ 2000 ዓመት ኣቢሉ እንድሕር እዛ ቃል እዚኣ ዓባይ ነይራ፣ ተርጉምዋ ናብ ህይወትኩም። ካብቶም ዝሰምዕዎ ኸኣ ኣባና ዝጸንዐስ፣ ቅድሚ 2000 ዓመት እንድሕር ንሕና ፍሉያትና ካብቶም ቀደም ነበሩስ ዝያዳ ሰሚዕና ኢና፣ ቃል ኣምላኽ ክርዳና ዕድል ረኺብና ካብ በለ፣ ድሕሪ 2000 ዓመት ብቪድዮ፣ ብመጻሕፍቲ፣ ብሰበኽቲ፣ ብኢንተርነት፣ ብኹሉ ግዳ ቃል ኣምላኽ ክንሰምዕ ዕድል ዝረኸብና ሰባትሲ ክሳዕ ክንደይ እንታይ ዝብል ዘሎ? መምሎቒ የብልናን። ሰሚዕካ ማለት ዘብ ዘመን ኣብዚ እዋናት እዚ እንድሕር ስጉምቲ ደይ ጌርካ፣ ነብስኻ ኸኣ ካብቲ ዝጠብቀካ ነገር እንድሕር ዘየንጺህካሲ ሳዕቤን ኣላ። እንታይ ዝብል ዘሎ ማለት እዩ? ንሕና ግና ክንድዚ ዝኣክል ምድሓን ዕሽሽ ካብ እንብል ከመይ ጌርና ክንመሉቕ ይግብኣና? ሓደ ግዜ ጎይታና የሱስ ክርስቶስ ኣብ ሉቃስ ምዕራፍ 9:51 ከቢድ ቃል ተዛሪቡ። ትትንክፈና ቃል እያ ኣሕዋተይ፣ መመሊሳ ኣብ ኣእምሮይ ትመጽእ ቃል እያ። የሱስ ኣብ ሰማርያ ከይዱሲ ሓደ በዓል ከዳሉ ንደቀ መዛሙርቱ ነጊርዎም፣ ድራር ከዳልዉ። ድሓር ከይዶም እቶም ደቀ መዛሙርቱ ድራር ከዳልዉ ምስ ደለዩ፣ እቶም ህዝቢ ከሊኦሞ። ኖ፣ ነቨር። የሱስ ሎሚ ድራር ኣብዚ ይገብርኒ። እታ ምኽንያቶም እንታይ ነይራ መስለኩም? ንየሩሳሌም ክኸይድሲ ነቒሉ ነይሩ። ኣብ የሩሳሌም ካልእ ጉዳይ ስለ ዝነበሮ፣ ንሰማርያ ሓዲጉ ናብ የሩሳሌም ክኸይድ ብምድላይሲ ተቐይሞሞ። እንታይ ኮይኑ ሰማርያ ረጊጹ ንየሩሳሌም ዝኸይድ? ሓዲጉና ምሳና ከይወደአ፣ በረኸቱ ከይጸገብና ከለና ሓዲጉና ዝኸይድሲ ቂም ነይራቶም። ሕጂ ኪድ ኢሎም፣ ኣብዚ ድራር ኣይትገብርን ኢኻ ኢሎሞ። ሽዑ ደቀ መዛሙርቲ ሓሪቖም፣ ሓቆም እዮም። ተኻኺሎም፣ ጎይታ ኢሎሞ። ካብ ሰማይ ሓዊ መጺኡ ክልቁብጾም ዶ ከምቲ ናይ ኤልያስ ክንብል ዶ ትደሊ ኢሎሞ። ድዘረይሉ ይመሲልዎም እኮ ንየሱስ። የሱስ ግን እንታይ ኢልዎም? ናይ ኣየናይ መንፈስ ምዃንኩም ኣይትፈልጡን ዲኹም? እናበለ እንታይ ገበሮም? ገንሖም ኢሉ። ሎሚ ካብ ኣፍ ከምዛ ናይ ሃዋርያት ክንደይ መዓልቲ ተዛሪብኩም ኣለኹም? ሙሉቕ ኢላትና ከምዚ ቃል መርገም ኣብ ደቅና ድዩ፣ ኣብ ነንሕድሕድና ድዩ፣ ኣብ ዘይኣመንቲ ድዩ፣ ኣብ ንነብሮ ዘለና ሃገር ድዩ፣ ኣብ ማታቱ ድዩ፣ ዋላ ኣብ መንግስቲ ድዩ፣ ኣብዚ ህዝብና ድዩ፣ ዋላ ምስ ዘሎ ሽግር እውን ኣብ ሃገርና ዘሎ ኩነታት ክኾኑ ብዝኾነ ኣሕዋተየ፣ ከምዞም ናይ ደቂ ሃዋርያት እዚኣቶምሲ መጥፊእቶም ትምጻእ ኢልካ ኣብ ነንሕድካ ትዛረቦ እዋን ቀሊል ኣይኮነን። የሱስ ግን እንታይ ኢልዎም? ወዲ ሰብ ነፍሳት ሰብ ከድሕን እምበር ከጥፍእሲ ኣይመጸን እሞ ናይ መንፈስ። ስለዚ ኣሕዋተይ ንኣምላኽ ክትነብር ምስ ጀመርካ እቲ ባህሪካን ድሌትካን ዘይኮነ ዝገዝኣካ፣ ስምዒትካ ብሕርቃን ድዩ ብገለ ዘይኮነ ዝገዝኣካ፣ እንታይ ዝገዝኣካ? ኣነ ናይ ኣምላኽ እየ፣ ጥሪት ኣምላኽ እየ፣ ዋናይ ስለ ዝኾነ ድማ በቲ ናቱ መንገዲ እየ ዝኸይድ ምባል ማለት እዩ። ከቢድ ቃል እዩ ኣሕዋተይ። ኣብ ዘመን እዚ ዝገዝኣና ነገር ብዙሕ እዩ ዘሎ። ትሓቱኒ ትኽእሉ ኢኹም። በዘን ኣርባዕተ ሓሙሽተ ነጥብታት ክዛዘም ኣሕዋተይ። ኣብነት ኣብ መጽሓፍ ቅዱስ ርእየ፣ ሎሚሲ ንክርስቲያን ዝገዝኦ ነገር፣ ዝሕዞ ነገርሲ እንታይ ኢለ ሓሲበ? እንድሕር ጎይታ ጥሪተይ ምስ በለስ፣ ነገር ኩሉ ሓዲግካ ንዑ ምስዓብ ጥራሕ እንድሕር ኮይኑ እቲ ትርጉሙ፣ ዝሕዘና ነገርሲ እንታይ ኣሎ ኢለ ሓሲበ። ካብ ቃል ኣምላኽ ኣብነት ጠቕስኮ ማለት እዩ። ሓደ ግዜ ኣብ ዮሃንስ ምዕራፍ 3:25 ከምኡ ጥቕሲ ኣለና፣ ኣብ ገዛ ኬድኩም ተንብቦ ትኽእሉ ኢኹም። ብመን ይዓቢ ምትህልላኽ? ሓደ ግዜ ደቀ መዛሙርቲ ከምኡ ገይሮም ኣብ ቅድሚ የሱስ ክርስቶስ ንሱ ንሞቱ እንዳቐረበ ከሎ እንታይ ኢሎም? ኣብ መንጎኦም ድማ መኖም ከም ዝዓብሲ ክርክር ኮነ። ዋና እንድሕር ኣለካ እንታይ ኢኻ ትገብር ማለት እዩ? እንታይ ኢኻ ትገብር? ዋና እንድሕር ኣለካ ናይቲ ዋናኻ ምዃንካ ስለ ትፈልጥሲ ካባይ ሃኒባል ድዩ ዝዓቢ ኣነ ድየ ዝዓቢሲ ኣርእስቲ ኣይኮነን ማለት እዩ። ክልቴኻስ ዋና ኣለካ ማለት እዩ። ስለዚ እዚ ሓደ ካብቲ ክገዝኣና ኣብ ዘመን እዚ ምናልባሽ ኣብዚ ከተማ እዚ ሃገር እዚ ኣይረኣናዮ ንኾን። ኣብ ብዙሕ እዋናት ብዙሓት ኣብያተ ክርስቲያናት በዚ ይሽገራ ኣሕዋተየ። ጀስት ሓደ ካብቲ ሓደ ንዓይ እዚ ይግብኣኒ ገለ ብምባል ጥራሕሲ ክከራኸሩ ከለዉ ትርኢ። ኣብ የሱስ ክርስቶስ እዋን ዝነበረት ነገር ሎሚ ንብዙሓት ሰባት ትገዝኣካ ነገር እንድሕር ኣለኻ ከምኡ ትሓርቕ እምበር ናይ የሱስ እየ ተልካሲ ኣብ ከባቢኻ ዝኾነ ይኹን ክበል ልጥቕ በልሲ ደጉየካ ነገር የለን ማለት እዩ። ክብረት ርእስኻ ምድላይ ድማ ኣብ ማርቆስ ምዕራፍ 10 ልክዕ በዚ ንብሎ ዘለና ርእሲ ተጠቒሱ። ናይ ክብሪ ናይ ዋናኻ ናይ ኣምላኽ ጥራሕ እንዳትሓስብ ኮንካ ንስኻ ክብረት ጎዲልካ ኣይትሓርቕን ኢኻ ማለት እዩ። ብንዓይ ይጥዓመኒ ድማ ምጉናጽ ኣብ ግብረ ሃዋርያት ምዕራፍ 6 ርኢና። ጸብሒ እኮ ኣባኢስዎም፣ ኣገለት እውን ኣይኮነን። ዘይጸለኹምልና ገለ እኮ ኣይኮነን ኣሕሪቖም እቶም ጽርኣውያን። እንታይ ኣሕሪቕዎም? እቲኦም ከመይ ገይሮም ጽጊቦም ሓድሩ፣ ንሕና ጸጊብና ዘይንሓድር። ኣብ ማሕበር ኣምላኽ ሓደ ግዜ እንተዘይተጠንቂቃስ ንእሽተይ ነገር እያ ተኮራርየካ ማለት እዩ። ዋ፣ ድሕር መድሃኔ ሓወይ እንድሕር ጽቡቕ ረኺቡ፣ ዋ፣ ሕያወይቲ ኢድ ኣምላኽ እኮ ገይራትሉ፣ ንዓይ ከኣ ደጊደ ክትበጽሓኒ ክርህወለይ ትብል ኢኻ ማለት እዩ። ነቲ ሓደ ሓው እንድሕር ንሊድያ እንድሕር እግዚኣብሔር ሰናይ ገይሩላ ከኣ እንታይ ክትሓስብ ማለት እዩ? ዋ፣ እግዚኣብሔር እንኳዕ ገበረልካስ ናትካ ዲኮንካሲ ንዓ ዝገበራላ ነገር እዩ ክሓጉሰካ ማለት እዩ። ስለዚ ንዓይ ይጥዓመኒ ሓደ ካብቲ ዝገዝኣካ ነገር። ዋናኻ እንድሕር ፈይጥካ ግን ኣምላኽና ህይወቱ እኳ ዝሃበሲ ናይ ርእሱ ክብሪ ሓዲጉስ ንዓይ ክብል እኳ ዝሞተሲ ኣነ ኸኣ እንታይ ክገብር ማለት እዩ? ናይ ካልኦት እየ ዝያዳ ክሕስበኒ፣ ናይ ማሕበር ኣምላኽ ክገድሰኒ ዘሎ ትብል ማለት እዩ። ካብ ቆሮንቶስ ድማ ካልእ ኣብነት ቃል ኣምላኽ ሂቡና፣ ብሻርነት ምጉጅጃል። ኣቱም ሰባት ኢልዎም ጳውሎስ፣ ናይ ኣጵሎስ ኩኑ፣ ናይ ጴጥሮስ ኩኑ፣ ናይ ገለ ኩኑሲ፣ እቲ ሃናጺ፣ እቲ መሰረት መን እዩ? የሱስ ክርስቶስ እዩ። ስለዚ ሲ ኣይግዛእኩም እዚ ሓሳብ እዚ። ናይ የሱስ ዋናኹም እሱ ምዃኑ ጥራሕ እንታይ ግበሩ? ሕሰቡ ኢልዎም። ካልእ እውን ኣብ ዘመን እዚ ብዙሕ ዘጋጥም ነገር እዩ። ሕማቕ ዕርክነት ኣብ ቆሮንቶስ 15:33 ንሪእና ኣለና። ሕማቕ ዕርክነት እንታይ ኢሉ? ጽቡቕ ልማድ የጥፍኦ። ብዙሓት መንእሰያት ኣሕዋትና በዚ ተሽሚኹን እዮም። ኪድ ጸንሑ እሞ ዋላ ማሕበር ኣምላኽ ደሓን እዮም ጽቡቕ ኸዱ ትብሎ እሞ ኣብታ ዕርክነት ምስ በጽሐት፣ ብፍላይ ወዲ ጓል ዕርክነት ምስ በጽሐት፣ ወዲ ተኾይኑ ብጀይከኣ ካልእ ትርከብ ኮይኑስ ዘይመስሎ ንቤት ኣምላኽ ሽቅጥ ኣቢሉ ምስታ ጓል ሃለው ብል። ጓል ተኾይና ኸኣ ንኖ ማሕበር ኣምላኽ ንዓይ ዝኾኑ ከይህልዉ ስለ ዝኽእሉሲ ዝብልጠና ስለ ዘየለሲ ኖ ብጌንኡ ከሎ እዚ ወዲ እዚ ከየምልጦ ከሎ ይጥምተኒ ኣሎ እሞ ምስኡ ሕሸኒ። ኣሕዋተይ ከኽብደልኩም ኣይደልን። ቃል ኣምላኽ ምስቶም ዘይኣመንቲ ኣይትቋረኑ ስለ ዝበለ መንእሰያት ኣሕዋትና ዋላ ዘይተመርዓዉ ኩሎም በዚኣ ድማ ክንሕልዎም ይግብኣና። እንድሕር ሓደ ነገር ገዚኡካ ኢኻ እኮ ኣብኡ ትወድቕ ኣሕዋተይ። እንድሕር ገዚኡካ ምክልኻል ትስን። ኣነ ናይ ኣምላኽ እየ፣ ዋና የሱስ እዩ። ከመይ ገይረ ሕጂ ናይ የሱስ ንዘይኮነ ነገር ነብሰይ ክቑርና ኢልካ እንታይ ኢኻ ትገብር? ተጠንቀቕ ማለት እዩ። እዚኣ ምናልባሽ ባህላዊ ስርዓታት ድማ ብዙሕ ነገር ገዝኣና ርኢና ኣለና። ናይ መወዳእታ ነጥብና እያ። ርእየ ኣለኹ ኣሕዋተይ፣ ትምህርቲ ስለ ዝኾነ መስለኒ እየ ዝዛረብ። ኣብ መርዓ ምስ በጻሕና ብዙሓት ሰባት ንፍተን ኢና። ኣብ ኩሉ ትጉዕዝ ከሪምናሲ፣ ባህላዊ ስርዓታት ኣሎ ዘበለ ነገር ኩሉ ከተናኽፈና ከገዝኣና ከሎ ትርኢ። ኣብዚኣ ጥራሕ እኒኣ እሞ ሓንቲ ግዜ ብህይወትካ እያ ትመጽእ እኮ። ኣደይ ተተሓጎሰት፣ ኣቦይ ተተሓጎሰ እንታይ ኣለዎ ኢሎም ካብ ቃል ኣምላኽ ወጻኢ ዝኾነ ነገር ክግበር ከሎ ንርኢ ኢና። ቆልዑት ምስ ተወለዱ፣ እዛ ምውፋይ፣ ገለ ዝበሃል፣ እዚ ምውፋይ ናይ ቤተ ክርስቲያን ኣይኮንኩን ዝብል ዘለኹ። ብባህልና ዝግበር ነገር ኣሎ። ካብ ከምዚ ክሕሎ፣ ገለ ልጥፉ፣ ገለ ገብሩ። ኣሕዋተይ፣ ኣብኣ በጺሕናስ ክርስትያናት ክነስናስ ብደም የሱስ ተዓደግና ስድራ ስለ ዝኾንናሲ ናይ የሱስ ኢና ኢልካ ኣፍካ ኣቢልካ ዶ ክንባል ንባህሊ ኢድካ ትህብ። ከይተፈለጠካ። ኣብ መርዓ ምስ መጸት ኣሕዋት ተፋቒሮም ኪድ ጽንሑ እሞ ኣብቲ ናይ ጥቕሚ ነገር ገዝሚ ድዩ ዝበሃል ገለ ኸኣ ክባኣሱ ከለዉ ትርኢ። ኣይተሓዙለይ። ኣብዚ ሰሚዕኩም ዶ ጋዜጣ ዘጓጠ ሓደ ፓስተር ምስ ኣገልጋሊት ሰበይቱ ሲ መርዓ በጺሑስ ሓንቲ መዓልቲ ምስ ተረፈቶም ስድራ ቤት ናይታ ጓል በቲኖሞ እቲ ሓዳር ሲ ኖ ኣይንገብርና መርዓ ኢሎም። ኣገልገልቱ ካዮም ክልቲኦም። ጋዜጠኛታት ተሓተትዎም ሲ ኖ እቶም ስድራ ናይታ ጓል ሲ ንደቲ ፓስተር እንዳወዲ ሲ ክህብዎ ዝግብኦም ነገር ስለ ዘይሃብዎ ኢሎም። ኣገልገልቲ ኾንካ መንፈሳውያን ኮንካስ ዋናና የሱስ ኢልካ ኪድ ከሪምካስ ኣብኣ ምስ በጻሕካስ ባህልን ስርዓትን ገዚእካ ዋናኻ ኮይኑ ሲ ካብዚኣ ትኸፍእ ነገር የላን። ኣብነት ኣምጽኤ ኣሕዋተይ፣ ብዙሕ ሽግር የብለይን በዚ። ናይ መወዳእታ ከ ኣሕዋተይ፣ ምናልባሽ ኣየጋጥመና ንኾን፣ ኣብ ኣይረኣኹን ከኣ ብዙሕ፣ ኣብዚ ምዕቡል ሃገራት ግን ሲክረት ሶሳይቲስ ዝበሃል ብዙሕ ኣሎ። ብሙያ ክትስልጥን እንድሕር ኮይኑ፣ ብሙያ ክትዓቢ እንድሕር ኮይኑ፣ ኣብ ዩኒቨርሲቲ ምሒልካ፣ እረ ገሊኦም ሲ ደም ኣፍሲሶም፣ ገለ ገይሮም ዝመሓሓልዎ ማሕላ እዩ። ይድግፉኻ ማለት እዩ እኮ። ገለ ክትሓስብ ከለኻ፣ ናብ ፖለቲካዊ ምርጫ ገለ ክትከይድ ተደለኻ፣ ንኹሉ ዩኒቨርሲቲ ተምሃራይ ኣብ ጎንኻ ኮይኖም ጎስጊሶም ክሳይ ገብርዎ። ንስኻ ትረክብ ግን ምስጢራዊ ኣባል ናይቲ ሲክረት ሶሳይቲ ኣባል ክትኮን ኣለካ። ኣብ ባህልና ኣሎ ድዩ ገለ ኣይፈልጥን፣ ዝረኣኽዎ ነገር የለን ኣሕዋተይ። ሎሚ ግን ኣብ ዓለም እናበዝሐ መጽእ ኣሎ። ኣብ ዩኒቨርሲታት፣ ኣብ ናይ ፖለቲካ እውን ደሰየንኩም ኣብ ገለ እትዎ ከሞ ኣሕዋተይ፣ ንሃገር ምግልጋል ጽቡቕ እዩ። ኣብ ስራሕካ ንሞያኻ ምግልጋል ጽቡቕ እዩ። እዚ ኩሉ ምግባር ጽቡቕ እዩ። ዋናኻ የሱስ ምዃኑ ደረስዕ ጉጅለ እንድሕር ኮይኑ ግን፣ ከምኡ ዝበሃል ነገር የለን። ርእስና መሊእና ክንጋተሮ ይግብኣና። ብዙሕ ደጋጥም ኣይመስለንን፣ ግን ኣብ ቆሎሴ ምዕራፍ 2 ኬድኩም ረኣይዋ። ብየሱስ ዝደሓንኩም ሰባት ሲ፣ እዚ ትተንኪ፣ እዚ ትግበር ኢሎም ሲ፣ ኣብ ማሕላ ዘእትውኹም ሰባት እንታይ ግበሩ ኢሎም መስለኩም? ንዮ በልዎም። ምኽንያቱ ናይ የሱስ ስለ ዝኾንኩም፣ ካልእ ማሕላ ንስኻትኩም ሲ ኣየድልየኩምን እዩ። ዋናኹም የሱስ እዩ ኢሉ። ስለዚ ጥሪት ኣምላኽ እንድሕር ኬድና ኣሕዋተይ፣ እዚ ኩሉ ኣዝዩ ኣገዳሲ እዩ። በዛ ጥቕሲ እዚኣ ክዓጽሞ፣ ኩሉ ግዜ ነንብባ ጥቕሲ እያ። ሎማዓንቲ ኮፍ ክንብል ከለና ኩላትና ሓደ ኢና ንመስል፣ ዳዕቂ ንየማን ጸጋም ክንርኢ ከለና ኩላትና ሓደ ኢና ንመስል። ቃል ኣምላኽ ግን ከምዚ ኢሉና ኣሎ፣ ግናኸ ኣብ ዓብዪ ቤት ካብ ዕንጨይትን መሬትን ዝኾነ ኣቓሑ ድማ እምበር፣ ኣቓሑ ወርቅን ብሩርን ጥራይ ኣይኮነን ዝርከብ። ገሊኡ ንኽብረት፣ ገሊኡ ንውርደት ይኸውን። እዛ ሕጂ ኣሕዋተይ በዚኣ ክሓድገኩም። እምበኣርሲ ሓደ እኳ ርእሱ ካብዚኣቶም እንተ ኣጽረየ፣ ንሱ ኣቕሓ ክብሪ እተቐደሰ፣ ንተግባር በዓል ቤት ዝጠቅም፣ ንሰናይ ግብሪ ዘበለ እተዳለወ ይኸውን እዩ። ታርጋኹም ሎማዓንቲ እንታይ እያ? ክቡር ኣቕሓ እየ ዶ ትብሉ? ዶስ ብቓላትና፣ በራግጻና፣ በካይዳና፣ በዛርባና፣ ብባህሪና፣ ብኹሉ ሰብ ክሪኦ ከሎስ፣ ኖ፣ ዋናኻስ ካልእ እዩ ዝመስል እስኻ። ዋናኽስ ካልእ እዩ ዝመስል ዶ ምበለ? ጳውሎስ ንጢሞቴዎስ ጽሕፈሉ ከምኡ ኢሉ፣ ኣብ ሓደ ቤትሲ ብዙሕ እዩ፣ ገሊኡ ንኽብረት፣ ገሊኡ እሾኽ እዩ፣ ክሽከሞ ክሸከማ ትኸብደካ እዩ፣ ገሊኡ ኸኣ ንተግባር በዓል ቤት ዝጠቅም እዩ ኢሉ። ትጠቕሙ፣ ኣነ ዝጠቅም ሰብ እየ ተኢልኩም ኣፍኩም መሊእኩም ክንደይ እዮም ተዛረቡ ሎማዓንቲ? ኣፍኩም እንታይ ትምስክር ክትዕልሉ ከለኹም? ኣብ ገዛኹም እንታይ ትምስክር ናብራኹም? ኣብ ስራሕኩም ኣብ ሙያኹም እንታይ ትምስክር? ነንሕድሕድ ክንመላለስ ከለና ኩሉ ኣካይዳና ኣተኣታትዋና ሲ እንታይ ይመስክር? ዋናና የሱስ ምዃኑ ዶ ይመስክር? የሱስ የሱስ ዶ ንጨኑ? የሱስ የሱስ ዶ ነተንፍስ? ዶስ ካልእ ዋና ጥሪት ናይ ካልእ ምዃንና በጨቕ ዝብል ነገራት ይረኣየና። ትምህርቲ ኣሕዋተይ ዕላምኡ እሱ ስለ ዝኾነ ቃል ኣምላኽ ከብደና እዩ ሓደ ሓደ ግዜ። ሓቀይ ዶ? ክብድ ትብለና እያ። ገሊኡ ወረስ ይሓርቕ እዩ፣ ገሊኡ ሰብ ካልእ መዓልቲ ክነግረኩም እየ። ከም ኣገልጋሊ ዘጋጠመኒ ብዙሕ ነገራት ሎማዓንቲ ኣይኮነን። ኮርነፍ እብል ሰብ ኣጋጢምኩም ተፈልጥ? ተግሳጽ ቃል ኣምላኽ ከምዚ እዩ ዝብል ስለ ዝተባህለ ሲ መሰኪን ኣሕዋትና ብዙሕ ከም ዝሓልፉ በዚ ይፈልጥ እየ። ጽልዎም። ኧረ ገሊኦም ሲ ቴክስት ገይሮም ቆይቆም ምኾኑ። ኣምላኽ ግን ምኽንያት ኣሎ ኣሕዋተይ። እንድሕር ነጊሩካ ትሕት ኢልካ እንታይ ምግባር ጽቡቕ? ምእዛዝ ጽቡቕ እዩ። ኩላትና ንጸሊ።